نكسلي هاليلويا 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 نكسلي هاليلويا نقوسنا هاليلويا نقوسي أبكرني شمك كالخلو معلت هاليلويا يسوس هاليلويا كبر نسخابينك هاليلويا እግዚአብሔር አብዝፋኑ አመስግንዎ ሃሌሉያ እግዚአብሔር አማህደሩ መስግንዎ ሃሌሉያ እግዚአብሔር አብ ሰማይ አምድሪ ኩሉ ስምካ ይባረክ ሃሌሉያ ክበር በይንኻ ሃሌሉያ ክበር ንገስ ሃሌሉያ ክበር ሃሌሉያ ነዘል ዓለም አምላኽ ብሩኽ አምላኽ هاليلويا ولعل እግዚአብሔር نمسكنك لنا سلا كل ነገር ስምካ ይባረክ هاليلويا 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 ክብርኻ ምድሪ መሊእ አላ هاليلويا هاليلويا ኢየሱስ ዓቢ አምላኽ ስልጡን አምላኽ ስምካ ንባርኾለና سلا محرتك نمسكنك لنا سلتي زي نجر لو هاتك هاليلويا سلتي زي مرمر فقرخا سلتي كله حلوخا እግዚአብሔር نمسكنك لنا انه سلا زرد اخانا እግዚአብሔር سلازي زرد اخانا ابزيز كنركب سلاز جبرك هاليلويا تمسكن عينتنا خبدك اسكن قحا سلاز جبرك انت تمسكن كاو عراتنا تسينا خنمص حيل سلاز هابكنا تمسكن هاليلويا بخلو نجر سمك يبارخ تمسكن يسوس تمسكن قويتا تمسكن سلا أباتنتك سلا حاليوتك سلا فقرك سلا محرتك سلا قسنتك هاليلويا تمسكن بمسكانا بزي ساعات زي بمسكانا قص كان دلي لنا بمسكانا أبتي سمايت أبتي قدستك قدسنا أتولنا هاليلويا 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 يسوس سلتي أباتاوي فقرها هاليلويا سلتي كاب هيوت زبلت لوهاتك تمسكن يسوس أتادكواني تمسكن هاليلويا أتازفت أركاني تمسكن هاليلويا كسابزا ساعات زي أقاري كين دلهز أدو زبل كان اسمك يبارخ أتا محرتني أملاخ تبارخ هاليلويا محاري هاليلويا نأكي تتعسي نخورا هاليلويا دونغواي هاليلويا ناي كل سب كلاوات قاچو نسخاري لاوات هاليلويا حانتي كل جزي يسوس هاليلويا يسوس ما انتي زموتك هاليلويا حديك سماي حديك مدري يكونك سلايدم كازبسسكا سمكا يبارخ هاليلويا لومي بزي فرحات بتبعت بقدم ابو دو كبل تبعت صاحبكاني هاليلويا مدحني ملحقي نسخه كهني هاليلويا امالادي هاليلويا يا تبارخ سمكا يبارخ يسوس هاليلويا منم ما sometimes كاب امنت انت قولنا السجنة اكيرني هاليلويا نحنا كواتلا وطنا السجنة يلوتني برقت እግዚአብሔር አምላኬ هاليلويا يسوس هاليلويا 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 يسوس هاليلويا هاليلويا
እግዚአብሔር ይመስገን መልእኽቲ ገላትያ ኸንብብ ብዚኣ ኣብ ምዕራፍ 4 ፍቕዲ 4-5 ሃሌሉያ ምልአት ዘመን ምስ መጸግና ነቶም ነቲ ትሕቲ ሕጊ ዘለው ተሻየጡ ምእንቲ ከውጾም ንሕናውን ውልድነት ምእንቲ ክረክብሲ ኣምላኽ እዚ ካብ ሰበይቲ ተወልደ ትሕቲ ሕጊ እውን ዝኾነ ወዱ ለኣኹ ኣሜን ሃሌሉያ ሃሌሉያ ውሉድ ስለዝኾንኩም ከኣ ኣምላኽ ነቲ ኣቦ ኢሉ ዝጽውዕ መንፈስ ወዱ ናብ ልብና ለኣኹ ዳግም ብድሕሪዚ ውሉድ እምበር ባርያ ኣይኮንካን ውሉድ ካብ ኮንካ ግና በክርስቶስ ወራሲ ኣምላኽ ኢኻ ኣሜን ሃሌሉያ እስኪ ጸልዩ እስኪ ኣመስግኑ እዚ ኣባ ዝብል መንፈስ ውሉድነት ዝተዋሃበና ወረስቲ ክኾን ዝገበረና እግዚአብሔር ስሙ ይባረኽ ሃሌሉያ ኢየሱስ ሃሌሉያ ስምካ ይባረኽ ሃሌሉያ ስምካ አጽብቅና ድባረኽ ለና ውሉድ ስለዝገበርካን የመስግነካ ኣለኹ ሃሌሉያ ወራሲ ስለዝኾንክ የመስግነካ ኣለኹ ክወርስ ስለዝገበርካኒ ነቲ እንኮ ወድ ኻሊእካ ንዓይ መንፈስ ውሉድነት ክማቐል ስለዝገበርካኒ ሃሌሉያ ተመስገን ኢየሱስ ተመስገን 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 دايم دحر حج بارود ديكونكم ورستيكم إلنا قال أملاخ سمو يبارخ هاليلويا ولد زجبر كاني أملاخ سم كاي بارخ كابرح أرد أوع خاني أملاخ سم كاي بارخ هاليلويا هاليلويا يسوع هاليلويا هاليلويا تبارخ يسوع تبارخ تبارخ هاليلويا كبرنا دوت أخاني سم كاي بارخ هاليلويا ولد كون هاليلويا أبيتك خول تكل هاليلويا تبارخ يسوع هاليلويا هاليلويا يسوع تبارخ يسوع هاليلويا كبر هاليلويا كبر نبينها أتأبو تمسكن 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 يسوع هاليلويا هاليلويا يسوع هاليلويا يسوع كما خزبل أملاخ يلا كما خزبل أملاخ يلا أبزي مدري أي ترى عندنا ونا يكرئيني هاليلويا أتاني زال عالم أملاخ كابزل عالم نزال عالم تنبر هاليلويا تبارخ تمسكن تمسكن هاليلويا حجر ما እግዚአብሔር ይመስገን ምስዘለና ጊዜ ክንከይድ መንቲ ኩላትና ሃሌሉያ ሃሌሉያ እስኪ መምላስ ኮነልና ለማዓት ንጸልይ ሃሌሉያ መምላስ ኮነልና እስኪ ከመይ ቀኒና ንሕና ንፈልጢና እግዚአብሔር ድማ ምንም ካው ዝሕባ የለን ሃሌሉያ ነገር ግን ኩሉ ከም ዘለዎ ኮይኑ ኢድና ንሃብ ኣብ ቅድሚ እግዚአብሔር ሃሌሉያ እምለሳለሁ ጎይታ ካብ ትኽፉ ሓሳባተይ ካብ ሓጢአተይ እምለሳለሁ ካብ ዝወደቅኩ ዝክራለሁ ጎይታ ምለሰኒ ምንቲ ክጠቅመካ ክትሰርሓለይ ምንቲ ምስ ሓጢአት ርክብ የብሉን እግዚአብሔር እሱ ቅዱስ እዩ እሱ ጽሩይ እዩ ሃሌሉያ ንሱ ኩሉ ጊዜ ቅዱስ እዩ በቃ ኣብ ቅድስተ ቅዱሳን ዝነብር በቃ ምስ ሓጢአት ወላ ሓንቲ እንከርክብ ዘይብሉ እግዚአብሔር ንሱ በይኑ ጥራሕ እዩ ሃሌሉያ ሎማዓልቲ ካብቲ ደም እቲ ደም ሎማዓልቲ ሃሌሉያ ኢየሱስ ክርስቶስ ምንታይ ሓጢአተይ ዘብሰሶ ደም ሎማዓልቲ ሕጸብ ኣለኹ ካብ ክፉእ ሓጢአተይ ይምለስ ኣለኹ ካብ ክፉእ ሓሳባተይ ይምለስ ኣለኹ ብሽም ኢየሱስ ክርስቶስ ሎማዓልቲ ጽልይ ኣለኹ ንስኻ ዘይትኸብረሉ ህይወት ኣብ ህይወተይ ዘሎ ይንደድ ሃሌሉያ حسر زبلي يندد حسر مسر دبلي يندد اتي كبراق حاجني كل هاليلويا اتي بوشطاوي سبي اتي እግዚአብሔር تداليو اتي اوشط ايزلو سب يتحدث لو معلتي محداس يكون هاليلويا ولد كاب كونكو وراسيت كاب كونكو انه من تحت اتي زفسسه نايت دم جنشل كسحجي هي والوعيني هاليلويا لو معلتي حصب الله خاب حطاتي لو معلتي ملس الله كاب كفو تغباراتي እግዚአብሔር አቦ
لو معلتي نابها يقرب الله هاليلويا بنصحة أي متع الله هاليلويا بنصحة نابها متع الله نابي أنت تملسكم أتزبلكم أنت جبركم إلوي هاليلويا شعو هاليلويا مسك زي أبير حبر زهلونا كاب حتياتنا مسلم الله استرحيو هاليلويا مس حتيات والحنت خجبرنا كأني بجيتا بيسوع كريستوس بلو معلتي زيت ملس نفس أيتهالو هاليلويا بشيم يسوع كريستوس زيت نصح نفس أيتهالو كما أخذنا زيت نصح نفس أيتهالو لو معلتي نتسألي علينا كتحاسبنا كتقدسنا كتصعدونا هاليلويا نتي كم جخز أي حياتنا كتصعدوا كتبره هاليلويا يتسألي عليه كتقمل لي هاليلويا تتقمل لي هاليلويا بسي منفس كابلي كأما نكاتب عدسه حاوي منفس قدوس لبياك أتلو حاسر زوزر بلون عند دو تكبراق حاجن والعيون نبقلك كم بحاجة سرحني أبو كتبق لك سرحني كل عني بدمك هاليلويا استبالا شو كرابت تزخونه أب حتى تزحبر كوا بفلات أخون بزي فلات ولاون بدفرت هاليلويا أب قدمي خاص تبالا شو خو قويت أزريني ملسني كل عني هاليلويا بزي منفسك ولا حدا يبلين كل إمنا كاتب عتزهب هاليلويا منفسك يتب عتزهبني منفسك أيو هاليلويا أنه زي تأكم أنت أمنتي رسح حسر زبل خلو يندد هاليلويا لو معلتي يندد نسخة زي تخبر الأب هوته يندد هاليلويا بتختخيبل كم زي ملس هاليلويا حتى كي ملكني تسألي هالخو هاليلويا كي بق حتى كي ملكني حتى كي أتأرني إجزابي رابو ردأني إجزابي رابو بزي منفسك ولا حدا بالليل هاليلويا ملسنا نملس لنا هاليلويا يسوس يسوس هاليلويا እግዚአብሔር ጉዳዩ ምሳና ጉዳይ ፐርፌክት ሙኻን ሙሉእ ሙኻን አይኮነን ጉዳዩ ምሳና ጉዳይ መምላስ ምንሳሕ ምእማን ሃሌሉያ ተአሚን ካድማ ሃሌሉያ ምጽራይ ዘይ ምድጋም ዘይ መምላስና ኦ ሃሌሉያ ሰባቲና ንደክሚና ንሕለሊና ኣብ ሓጢያት ንወድቂና እዚ ወላ ሓደ ጸገም ይብሉን እግዚአብሔር ግን ክንምለስ ይደለኛል ክንእመነው ይደለኛል ሃሌሉያ ክንእመነው ሃሌሉያ ምእማን ህይወት ይዘበካ ምእማን ንጽባሕ ሃሌሉያ ክትሳገራ ይገብረካ ሓጢያት ግን የትርፈካ እዩ ሓጢያት ምግሩም ራም ዘበለ ኻባና ይርሐቅ ሃሌሉያ ንእስራኤላውያን ኣብ በረኻ ግብጽ ዘትረፎም ምግሩም ራም ሓጢያት እዩ ሃሌሉያ يترفنا له زترفنا أن شع مزيل لحظة بلنا حتى لو معلتي خنا وجدوا إنك زابير مسكن سلسة ملسنا ترى مملا سلزخونة ترى هاليلويا سم يبارك هاليلويا زابير أبو سم كاي يبارك لو مينا محرت معلتي سلز جبر كلنا تمسكن كن ملا سلز رد أخنا تمسكن حالي سلز هاب كنا تمسكن زابير أبو بمحرت سلز بس أحكنا سم كاي يبارك يسوس thank you سلام محرت كتمسكن سلام فقرها تمسكن هاليلويا تمسكن كابو كو كابز كو كذكر سلز جبر كاني تمسكن أنا نحواتين تسمعنا خن ملا سلز جبر كنا تمسكن هاليلويا صوت ميمالدلين هاليلويا مدان كندي هاليلويا يسوس نتاجدي فينا مزانا مترجمة هاليلويا لو معلتي
أتوم نجزابير اتذكروا أي ترسعوا كم استتصحفه خنا ذكروين هاليلويا أي تعرفوا سوري هاليلويا زابير لحن مدرنا خصام دري هاليلويا أنا عرفه كانينا أبو قويتها تصلي الله خلو معلتي سلام كخونا مدري هاليلويا كتبت حون هزبنا وتصلي الله نيرترا بسلام كتبت حد تصلي الله هزبا من إسياتا كلهم هزاناتا هاليلويا أبتا مدر زلو كله يبارخ آمين آمين بشيم يسوع كريستوس يسوعي هاليلويا أفتا مدرتيا المات زبلي أنت هاليلويا سمايات زخبرو أنقلتي هاليلويا مسارح تسيد عن زبل بشيم يسوع كفتا مدر خبارو نصلي علينا أتا مدر ترجع أي تمتش أيام هاليلويا أشوف تخنهم هاليلويا بكيتا بيسوع كريستوس هاليلويا شكرنا مليسهم زخفو هاليلويا حزبنا أمرقم كنبر ليتن معلتن كيباتخو تدقاقم ودقمتي عطنتي بشيم يسوع كريستوس مسويتاتهم نفرسون لنا بكيتا بيسوع كريستوس ارترا سلام يخون كوجح كل دما خرد أيخم ستصحفه كوجح كل كرد أنا إكزابير سلام كهونلنا نتصلي علينا هاليلويا كوجح كل كرد أيو تصحيفي هاليلويا وقحتها يخون يوقح تعلمات زبالي كأنتت أتنسمع كله تصفى زقورز لبخا زدكم كله تعرفوا بقى تصفى سلام حقوس عللتها يخون هاليلويا متى موت يخون بإرترا هاليلويا كم أدمى نزوم أبزي أمدر زفرنا يا مولودنا هاليلويا كم تيجزابير ذهبنا نجزابير تملسنا خدبا منا هاليلويا قويتا نتاز توم ذهب كاني ولود أمين كذهب كاني تخلو مع responsibility تختوس تخلي الكذهب كاني ولودي تملسه بكالله زابير أبو أبزي بزح قادة سكف انت هاللونا سكفتنا أقنتيتو زدر بجناناتك أمنتا لنا هاليلويا هاليلويا بقى نعخاس لذا أمك ولودي هاليلويا أباخا أبقل قلي خاي سورو مالله بأمنة شفرو مالله هاليلويا عبد يسوع سورو مالله هاليلويا بشي يسوع كريستوس يوسف ندك أي كبل عزمة أجانتي كفوق مهرو سيطان بشي يسوع كريستوس ندك أي تورسهم نخابل الله لو معلتي قومك الله بقيتا بيسوع كريستوس مهرو المات كفوق من المماد addiction بقيتا بيسوع كريستوس أولدنا سلطان يبلكان نبلالنا سلطان يبلكان هاليلويا سلطان يبلكان لو معلتي بذا ساعات زي صباح دجمرو قلعت دحر صباح زجمرو أبز ساعات زي بقى قبل معلتي جميرو زكتنا خلهم كفوق منفس لو معلتي نوجدوا لنا بشيم يسوع كريستوس نأسروا لنا هاليلويا أمرهم كتقل مزمته ببورين دا جبره حج خات مرت تجميرو دا بلا حنقولهم زنا وت منفس بشيم يسوع كريستوس يوسف نتي أمرو زقاطر سلام كريستوس قاطرهم اصلي الله بقيتا بيسوع كريستوس سم أمرو زحز أمرو زقاطر سلام كريستوس طراي مسقم يخون كابرسهم كسب صفر اغرام يقاطرهم بقيتا بيسوع كريستوس سم ابتمرتي بلوطات أبرخا أبعدي بروخاتي يخونوا هاليلويا رأس برجرة يخونوا هاليلويا كابانا مزمران ممهران نبيات يوصوا هاليلويا مقابي كله وقت بشم يسوع كريستوس هاليلويا أبيت كاي تخلوا كم زي وصوا يتحلوا هاليلويا ولا أنت دليل علم أنت نونوتهم عدم أنت نونوهم كم زي وصوا يخونوا بقى تأثيرهم كم سامعين حسب أو مسأته بقى دمصح سمعوا من اللي ما يخون لهم هاليلويا هاليلويا بقى أبيت كاي تخلوا هاليلويا بشم يسوع كريستوس يوسف سلدك أنا اسم كان بارخو لنا سلا بروخات ولد هاب كنا نمسكنك كلنا سلا ولدهم زخبروا ولدهم زخبروا أزوزات سلا زجبر كيم نمسكنك كلنا إنه عدمي أم بزوسها قطرت عنهم سلا زوسها نمسكنك كلنا يسوس تسألوا تنبرت تسألوا تسلا زي جبر كيامنا مسكنك كلنا إنه فريتي سلا زخوننا مسكنك كلنا برقت قال إجزابير ولو تكي كاب إجزابير استمهارك خونيهم تبت سبعة هاليلويا
ካብ እግዚአብሔር ዝተማሃሩ ትሑታት ንመንግስትኻ ዝጨከነው ሃሌሉያ ንጽድቂ ዝጨከነው ሃሌሉያ ኣብ ቅድሚ ሰባት ሪኦም ገጽ ሪኦም ደይፈርሑ ሃሌሉያ ነቲ ኃጢአት ነቲ ጽድቂ ማ ጽድቂ ሓቂ ሓሶት ዝብሉ ደፋራት ናይ ኣምላኽ ሰባት ክኾኑ ጸልያለሁ ከምቲ ኣብ ካሌብ ኣብ ኢያሱ ዝነበረ መንፈስ በቃ ኢየሱስ ወረስቲ ምዃኖም እንዳዘበቃ እንዳ ሁሉ ጊዜ እንዳአወጁ ክወርሱ እንዳወረሱ ክወርሱ እንዳወጹ ክወጹ ኣብ ልዕሊ ጸጋ ክውስኹም ጸልያለሁ ብመንፈስ ክድልድሉ ከዓቢ ሃሌሉያ ብጸጋ ከዓቢ ሃሌሉያ ተመስገን ኢየሱስ ኣዋልድና ኣወዳትና ሕሊፍና ንዓኸ ንበካለና እኖ ንቁም ነገር ይኹኑ ብስርዓት ካድሕጎሱ ብሩኻት ይኹኑ ሃሌሉያ ስም ኣምላኽ ካብ ዘለዓለም ንዘለዓለም ይብሩኽ ይኹን ስሙ ይባረኽ ሃሌሉያ ኢየሱስ ስምካ ይባረክ የመዳን ቀንዴ ጌታዬ አምላኬ ያስነሳው ለኔ ከአብ ጋር ያስተራረቀ ዘወትር ሚማልድልኝ ውዴ የመዳን ቀንዴ ውዴ የመዳን ቀንዴ አሜን አሜን የመዳን ቀንዴ ጌታዬ አምላኬ ያስነሳው ለኔ ከአብ ጋር ያስተራረቀ ዘወትር ሚማልድልኝ ውዴ የመዳን ቀንዴ ውዴ የመዳን ቀንዴ አሜን ሊቀ ካህን ሆኖልኛል ሊቀ ካህን ሆኖልኛል ሊቀ ካህን አማላጄ ለዘላለም ነህ ወዳጄ አማላጄ ዘላለም ነህ ወዳጄ ሃሌሉያ እንደሱ እንዳይኖሩ ሞት ከልክላቸው ካህናት የሆኑ ብዙዎች ናቸው እሱ ግን ዘላለም ይኖር ስለሆነ ዘወትር ይኖራል ለኔ የማለደ አሜን ሊቀ ካህን ሆኖልኛል ሊቀ ካህን ሆኖልኛል ሊቀ ካህን አማላጄ ዘላለም ነህ ወዳጄ ኢየሱሴ ሃሌሉያ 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 ዘላለም ዝነብር ሊቀ ካህን ሃሌሉያ ሃሌሉያ ኢየሱስ ስምካ ይባረክ ሃሌሉያ ስምካ ይባረክ ኢየሱስ ሃሌሉያ ስምካ ይባረክ ሊቀ ካህነይ ስምካ ይባረክ ሃሌሉያ ስለይ ክሳብ ሕጂ ትማልድ ሃሌሉያ ኢየሱስ ስምካ ይባረክ ሃሌሉያ እንታይ ክብል ብዛዕባኻ እንታይ
ታይክብል ተመስገን ታይክብል ብዛዕባኻ ታይክብል ተመስገን አሜን ምስጋና ይምላእዮ ማሕደራትካ እግዚአብሔር ምስጋናና ይምላእዮ ሃሌሉያ ኢየሱስ ጎይታዬ ስኻ ኸባይ ፍጹማይ ረሓካን ሓይለይኻ ንምርድአይ ቀልጢፍካ ንዓይኒ ምብጃው ኣብ ዘመን ግሽነተይ ከይተፈለኻ ኸባይ ከም ሓያል ጅግና ኣለኻ ምሳይ ኣሜን ጎይታዬ ስኻ ኸባይ ፍጹማይ ረሓካን ሓይለይኻ ንምርድአይ ቀልጢፍካ ንዓይኒ ምብጃው ኣብ ዘመን ግሽነተይ ከይተፈለኻ ኸባይ ከም ሓያል ጅግና ኣለኻ ምሳይ ብበረኸት ሰናይካ ተቐባቢልካያ ንነፍሰይ ምሉእ መዓልትን ለይትን እባርኸካ ኢየሱሰይ ታይክብል ብዛዕባኻ ታይክብል ተመስገን አሜን አሜን ኢድና በአፍና ዘትሓስካ ጎይታ ዘገረምካና ጎይታ ሃሌሉያ ኩሉ ጊዜ ትሕሉ ከም ቃል ተስፋኻ ደበኽ ትብል ሃሌሉያ ኣይክሓድገኩምን ኣይክጥንጥነኩምን ዝበልካ ጎይታ ሃሌሉያ ኦ ኢየሱስ ኣብ ዝሞተ ነገር ደበኽ ትብል ኢየሱስ ክብሪ ንዓኻ ይኹን ሃሌሉያ ኢየሱስ ስምካ ይባረክ ሃሌሉያ ትማሊ ዝነበርካ ሎሚ ዘለኻ ድሓር እውን ብክብሪ ትመጽእ ወዲ ኣምላኽ ሽምካ ይባረክ ሃሌሉያ ኢየሱስ ሃሌሉያ ኢየሱስ محلف يبلون زتبهاله هاليلويا نمايات نابدرق لويتو هزبو زساقر أملاخ شمو يبارخ أما كل بحري قودنا زلو أملاخ شمو يبارخ هاليلويا كبرينا أخا يخون قويتا نملغك كالنا عبيد كان نارا أنا نفرها كالنا قويتا بين خيخات فرح زيابهير نبارخك كلنا واملاخ تمسجن هاليلويا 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 يسوع قويتاي يسوع كريستوس قويتاي آمين زيابهير يبارخ نتي نبحري نام نقص كلوت زخل نتي نزموته نزجنوه نعايلو تصوعو كم مقابر كوت زخل قويتا توم نخل كلاتنا دويلنا نقص سلازلو ماكلنا زيابهير يبارخ نقص سلازلو مخنياتو قالوا انتايلو كلتا وي سلسته بسمي مستأكبو بتلمنو ودما مستسمامعو انتايلو أنا اللهم ماكلكم سلازي السو سلازلو ماكلنا نخبرو دويلنا قويتا يبارخ تفاتحنا كنمسكنا إنا كنزمرو لنا زيابهير يبارخ هاليلويا يسوس بحري تقتيرو بقدمي كابتي بلوس تسفا كعاكتوم تسفا تمهمن برتيعو جنان قعزو كي جمرو قويتا جنان يركب لعليهم بحري سناتيق كاخة تسقروم الشي بلت بحرين تكساتكا ما يتغمرو بتزاسكا من الله يسوس كماخا
አዶናይ ኻንስኻ መናሎ ኢየሱስ ከማኻ ኤልሻዳይ ኻንስኻ በይንኻ ኢኻ ገባሪ ተአምር ንባሕሪ ሰንጢቕካ ህዝብኻ ተሳግር ንሰብ ዝጨነቆ ንዓኻ ቀሊል እዩ ምስ ትዛረቦ ኩሉ ይእዘዝ እዩ ኣብ ሰማይ ምድሪ ኣብ ኩሉ ዓለም ኢየሱስ ግኑን ኢኻ ክበር ዘላለም ኣብ ሰማይ ምድሪ አሜን ኣብ ኩሉ ዓለም አቦይ ብሩኽ ኢኻ ክበር ዘላለም አሜን አምላኽ ኣኽራን እዩ ንዝብሉኻ ኣብ ጎልጎል ተርእዮም ሓይልኻ ትዕቢት ስጋውነት ዝሰዓሮም ኣብ ታሕቲ ኣውሪድካ ተረድኦም ከዋኽብቲ ሰማይ ኣብ ኢድካ ኩሉ ግኡዝ ፍጥረት ኣብ ትሕቴኻ ድሌትካ ትገብር ኣዶናይ በይንኻ ኢኻ ኢየሱስ ኤልሻዳይ ሃሌሉያ ትማልን ሎምን ንዘለዓለም ሕያው ኢኻ ኢየሱስ ባሕሪ ኤርትራ ዝጨደደ ሃሌሉያ ሎሙን ሕያው ሃሌሉያ ባሕሪ ኮይኑን ዝተገተረ ሕያው እግዚአብሔር ሃሌሉያ ሎሙን ሕያው እግዚአብሔር ሕያው ኢኻ እግዚአብሔር ኣሎኻ ምስ ሓይልኻ ኣሎኻ ምስ ክብርኻ እግዚአብሔር ሃሌሉያ ኣሎኻ ምስ ክብርኻ ትማልን ሎምን ንዘለዓለም ሕያው ኢኻ ኢየሱስ ኣይተለወጥካን ትማልን ሎምን አሜን አሜን ሕያው ኢኻ ኢየሱስ ኣይተለወጥካን አሜን አሜን ኣይተለወጥካን ኣለኻ እግዚአብሔር ሃሌሉያ ኢየሱስ ኣይተለወጥካን ኣለኻ ኣብ ዙፋንካ ድላይካ ትገብር ሃሌሉያ ከልካል ዘይብልካ ኢየሱስ ንስኻ ኣዶናይ ዝኣምላኾም ኣዝዮም ብፁዓን ህዝቢ እዮም ንዓይ እውን ንስኻ ዝኣምላኸይ ዕድለኛ ሰብ ኢየሱሰይ ኣብ ጭንቀተይ ጊዜ ኣብ ፀበባይ ኢድካ ኢድ ስምካ ይፅውዕን ረድኤተይ ብዙሕ ጊዜ ሪአያ ንኢድካ ምንጋፍ ረኺበ በኣኻ ትማልን ሎምን ንዘለዓለም ሕያው ኢኻ ኢየሱስ ኣይተለወጥካን ትማልን አሜን ንዘለዓለም ሕያው ኢኻ ኢየሱስ ኣይተለወጥካን አሜን ሃሌሉያ ሃሌሉያ ኢየሱስ ሃሌሉያ ነቲ ሕያው ዝኾነ ኣምላኽ ሃሌሉያ ክንዝምረሉ ኢና ክብሪ ንዕኡ ይኹን ሃሌሉያ ነቲ ሕያው ዝኾነ ኣብ ኩሉ ነገርና ሕያው ዝኾነ ኣብ ኩሉ ንኸዶ ጎደናታት ሕያው ዝኾነ ሃሌሉያ ኢየሱስ ነቲ ስዒሩ ዝወፀ ሃሌሉያ ነቲ መቃብር ፈንቂሉ ሃሌሉያ ዝተንሰ ወዲ ኣምላኽ ስሌና ዝተንሰ ኣብ የማን ኣምላኽ ደው ኢሉ ስሌና ዘማልድ እልልታ ይኹነሉ እልልታ የለን ድብዙ ቤት ሃሌሉያ ይተዓጠነሉ
بباريخ موسى حزبخا كتمرح هياويخا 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 بحري سنتيقكا كتحلفهم كلوخا هياويخا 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 اهتا إسرائيل بإيخايو إيخا أنت هياو بهياو نتكا بتيحايو مبا تمال النبوة نزل عليه هياويخا هياويخا يسوس عيتلوتها تمال النبوة نزل عليه هياويخا هياويخا يسوس عيتلوتها آمين هاليلويا نسخة هياويخا كابير هياويخا نسخة تمال اللوم النسخة هياويخا نزل علم هاليلويا آمين بحري تقتيرو قدميهم كابتي بلوس تسفا كعاتهم تسفاهم دمه من برتيعو كنا نبعزوهم كجمرو ويتاقنا نركب لعليهم بحري سناتيقكا خدسقروم الشي بلت بحري نتكساتكا ما يتغمرو بزازكا من علو يسوس كماخا أدونايخا نسخا من علو يسوس كماخا الشادايخا نسخا بينخا إخا كباري تعمر نبحر صديقا هزبخا تساقر نسب زجنو نعاخا قليليو مست زارو كله يأساسي عب سماي مدري عب كل عالم يسوس جنوننا كبر زلالم عب سماي مدري عب كل عالم يسوس جنوننا كبر زلالم آمين عب سماي مدري عب كل عالم يسوس جنوننا كبر زلالم عب سماي مدري عب كل عالم يسوس جنوننا كبر زلالم أملاخ أخرانيون زبلوخا عب قول ترئيهم حيلخا تعبيت سقاونا زسعارهم عب تحت أوريدكا تردئهم كواخت السماي يا بإيدكا كله قوس فترة عب تحتيخا دليتكا تقبر أدوناي بينخا يسوس الشاداي آمين من علو يسوس كماخا أدوناي خانسخا من علو يسوس كماخا الشاداي خانسخا بينخا إخا كباري تعمر نبحر صديقا هزبخا تساقر نسب زجنقو نعاخا قليليو مست زارو كله يأساسي عب سماي مدري عب كل عالم يسوس جنونها كبر زلالم عب سماي مدري عب كل عالم يسوس جنونها كبر زلالم عب سماي مدري عب كل عالم يسوس جنونها كبر زلالم عب سماي مدري عب كل عالم يسوس جنونها كبر زلالم عب سماي مدري عب كل عالم يسوس جنونها كبر زلالم عب سماي مدري عب كل عالم يسوس جنونها كبر زلالم هاليلويا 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 هاليلويا
ሃሌሉያ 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 አነ መኔ ቤተይ ከንታያ አነ መኔ ቤተይ ከንታያ ክሳብ ክንድዚ ዝዘከርካያ ክሳብ ክንድዚ ዝሓለኻያ ክሳብ ክንድዚ ዝዘከርካያ ክሳብ ክንድዚ ዝዘከርካያ አነ መኔ ቤተይ ከንታያ አነ መኔ ቤተይ ከንታያ ክሳብ ክንድዚ ዝፈወስካያ ክሳብ ክንድዚ ዝመሓርካያ አሜን ትማልሎምን ንዘለዓለም ሕያዊኻ ሕያዊኻ ኢየሱስ ኣይተለወጥካ ትማል አሜን ንዘለዓለም ሕያዊኻ ሕያዊኻ ኢየሱስ ኣይተለወጥካ ትማልሎምን ንዘለዓለም ሕያዊኻ ሕያዊኻ ኢየሱስ ኣይተለወጥካ ትማልሎምን ንዘለዓለም ሕያዊኻ ሕያዊኻ ኢየሱስ ኣይተለወጥካ ተስፋ ዘይነበሮ ዝጨነወሬሳ ሕያዊኻ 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 በዓብ ድምፂ ጨዲርካ ናብዚ ውፃእ ኢልካ ሕያዊኻ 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 ነቲ እምኒ ልዒልካ ንምውት ኣውፃእካ ኣታ ሕያው ብሕያውነትካ አሜን ትማልሎምን ንዘለዓለም ሕያዊኻ ሕያዊኻ ዝሞተ ነገር ሕያው ክገብር እዩ ዝተበላሸወ ነገር እንደገና ክሐድሶ እዩ እሱ ናይ እንደገና ኣምላኽ ስለ ዝኾነ ሕያው እዩ ሃሌሉያ ባሕሪ ኤርትራ ዝጨደደ ሃሌሉያ ነገርና ማዕበል ዝኾነ ከህድኦ ንሱ ይኽእል እዩ ሕያዊኻ ነገር ይበልዎ ሕያዊኻ ደቀ ይበልዎ ኣጆኹም ዝብላዕ ነገር የለን ዝብላዕ ነገር የለን ሕያዊ ንሱ ሕያው ስለ ዝኾነ እሱ ስለ ዘሎ ብዙፋኑ ሃሌሉያ ዝጠፍእ ነገር የለን ሃሌሉያ ሕያዊኻ በልዎ ኣብ ነገረይ ሕያዊኻ ኣብ ጥዕናይ ሕያዊኻ ሃሌሉያ ኣብ ኩሉ መንገደይ ሕያዊኻ ኢየሱስ ኣብ ናይ ምድረይ ጉዳይ ሕያዊኻ ኣሕዋተይ ዝሞተ ነገር ዝመስል ሕያው ክገብሮ እግዚኣብሔር ንሱ ናይ ጊዜ ኣምላኽ ስለ ዝኾነ ብጊዜ ዝሰርሕ ኣምላኽ ስለ ዝኾነ ሃሌሉያ ኢየሱስ ኢየሱስ አሜን አሜን ሕያዊኻ እግዚኣብሔር ኣነ ዝጉባኤ ንእመነካ ኣለና ሕያዊኻ እግዚኣብሔር ሕያዊኻ ናይ ምድርና ነገር ሕያዊኻ ናይ ደቅና ነገር ሕያዊኻ ናይ ህይወትና ኣብ ኩሉ ንሓልፎ ጎደና ሕያውነትካ ንእውጅ ኣለና ኣሎኻ ኣሎኻ ሃሌሉያ እናዘረደ ይኮነን ዝብል ቃሉ እናዘረ ጽቡቕ ዝገበረ ኢየሱስ ኣሎ ኣይደኸመን ኣሎ ኣይደኸመን ኣይደኸመን ሃሌሉያ ኣባይ በፂሑ ኢዱ ኣይስሕብን እዩ ሃሌሉያ ኣባኹም በፂሑ ኢዱ ኣይሕዝን እዩ ሃሌሉያ ኣብ ጉዳየይ ጣልቃ ከኣቱ እግዚኣብሔር ኣብ ጉዳይኩም ጣልቃ ከኣቱ እግዚአብሔር ሕያው ስለዝኾነ ሕያው ስለዝኾነ ንሱ ነምልኾ አምላኽ አምላኽ አማልኽቲ ሕያው ስለዝኾነ አፍ ኣለዎ ይዛረብ እዝኒ ኣለዎ ይሰምዕ ዓይኒ ኣለዎ ይርኢ ሃሌሉያ
أملاخنا يا ناي حزاب كنكم يكونن يزبن هاليلويا أنا نسخاتكم من كندا يستعدلنا هاليلويا آمين شيء هاليلويا آمين آمين يسوع ياوي خاصها تشفى زينبرو أوج وزي زجانا وريسا هياويخا آمين بعابدم تقديركا نابزي وطائلكا هياويخا نتأمن العلكا نموت هاوطاكا عطا هياو بهياونتكا آمين تمال النمومن نزل عالم هياويخا يسوس عيتلوتكا تمال النمومن نزل عالم هياويخا أرى نسو نزتك خطوة هايطفئني يسوس تمال النمومن آمين نزل عالم هياويخا يسوس عيتلوتكا تمال النمومن آمين نزل عالم هياويخا يسوس بك أبزي تبهلو عيتلوتن آمين الله عبزفانو الله نملكو عملاق الله عبزفانو عيتلوتن سقطو كواز الزارب عملاق سق انت بلا هاليلويا بسقطو الزارب عملاق زقربو كوي آمين هياوي خاك زيابهير آمين أبيتي هياوي خاك زيابهير شي يسوس زموت عطاتمتي بقالك أسمعك هياويخا جماوتن سقان قربت ونكدينكا هياويخا منفاسنا بقاتو كنفس عزيزكا عطا هياو بهياو عزي هياو بكايخا تمال النوم نزل عالم هياويخا يسوس تمال النوم نزل عالم هياويخا اسكدك انستيو طرايكي تمال النوم بلا تمال النوم بعود نسي نزل عالم اسكا حوافنا دماء هاليلويا
መሰረትካ ሕያው ኢኻ ሕያው ኢኻ ሕያው ኢኻ ሕጂ ድማ ኣለኻ ዳሓር እውን ትመጽእ ኣታ ሕያው ዘለዓለም በይኑኻ ከቢርካ ትነብር ትማልን እሎምን ኣሜን ዘለዓለም ሕያው ኢኻ ሕያው ኢኻ ኢየሱስ ኣይተለወጥካ ትማልን እሎምን ንዘለዓለም ንዘለዓለም ሕያው ኢኻ ሕያው ኢኻ ኢየሱስ ኣይተለወጥካ ታይ ክብል ብዛዕባኻ ታይ ክብል ተመስገን ታይ ክብል ኣነ ታይ ክብል ብዛዕባኻ ታይ ክብል ኣነ ታይ ክብል ብዛዕባኻ ታይ ክብል ስርሐይ ኩሉ ሰሪሕካዮ ተፈት መስቀል ዛዚምካዮ ዝተረፈ የልቦነ መስግነካ ስርሐይ ኩሉ ሰሪሕካዮ ኣብቲ መስቀል ዛዚምካዮ ዝተረፈ የልቦንም መስግነካ ኣለኹ መስግነካ ኣለኹ ኣሜን መስግነካ እባርኸካ ኣለኹ እባርኸካ መስግነካ ኣለኹ መስግነካ ስርሐይ ኩሉ ሰሪሕካዮ ኣብቲ መስቀል ዛዚምካዮ ዝተረፈ እባርኸካ ኣለኹ ኣሜን እባርኸካ ኣመስግነካ ኣለኹ ሰይ ኣመስግነካ እባርኸካ ኣለኹ ኣነ እባርኸካ መሰለይን ነገረይን ወዳካ እሞ ጻድቕ ኮይንካ ኣብ ዙፋንካ ተቐመጥካ ኣሜን መሰለይን ነገረይን ወዳካ እሞ ጻድቕ ኮይንካ ኣብ ዙፋንካ ተቐመጥካ መስግነካ መሰለይን ነገረይን ወዳካ እሞ ጻድቕ ኮይንካ ኣብ ዙፋንካ ተቐመጥካ ወዳካ እሞ ጻድቕ ኮይንካ ኣብ ዙፋንካ ተቐመጥካ መስግነካ መሰለይን ነገረይን ወዳካ እሞ ጻድቕ ኮይንካ ኣብ ዙፋንካ ዝተወደ መስግነካ ኣለኹ መስግነካ እባርኸካ ኣለኹ እባርኸካ መሰለይን ነገረይን
ሞት ከኢየሱስ ሃሌሉያ ኢየሱስ ካይባረክ ሃሌሉያ ካይባረክ ኣብ ዝተወደአት ኢኻኒ ኣብ ሰንበት ኢኻኒ ኢየሱስ ኣብ ዝተወደአ ነገር ሃሌሉያ ኣብ ዝተወደአ ተፈጸመ ኢልካ ፈጺምካዮ ነገረይ ኣሜን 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 ኣብ ዕረፍቲ ኣሕዋተይ ኣብ ዕረፍቲ ኳይቲና ኣብ ሰንበት በቃ ዕረፉ ህዱ ሃሌሉያ ኣሜን ኢየሱስ መሰለይ ነገረይ ወዳእካ እሞ ጻድቕ ኮይንካ ኣብ ዙፋንካ ዝተቐመጥካ ኣመስግነካ ኣለኹ ኣመስግነካ ኣመስግንዎ ኣመስግነካ ኣለኹ ኢደይ ብዘይተሓወሶ ኣብ ዘይደኸምናሉ ኣብ ዘይፀዓርናሉ እቲና ሃሌሉያ ዕርቡን ኣብ ዘይከፈልናሉ ናተይ ንብሎ ነገር ኣብ ዘይብልና ሃሌሉያ ብኸምኡ ኣፍቂሩና በቃ ብኸምኡ ሓጣን ከለና ሃሌሉያ መሰለይ ነገረይን ወዳእካ እሞ ጻድቕ ኮይንካ ኣብ ዙፋንካ ዝተቐመጥ ነቲ ዝተቐመጠ ሃሌሉያ መሰለይ ነገረይ ወዳእካ እሞ ጻድቕ ኮይንካ ኣብ ዙፋንካ ሰይ ኣሜን ኣመስግነካ ኣለኹ ኣመስግነካ ነቲ ንነፍስና ዘዕረፈ የኣኽላ በቃ በቃ ሕደግዋ ትኸይድ ዝበለ ጎይታ ክደፍዋ ዝበለ ሃሌሉያ ክደፍዋ ዝበለ ጎይታ ሃሌሉያ መሰላን ነገራን ወዲኡ ኣእማን ደርበይታ ኣደርቢዩ ሃሌሉያ ኢየሱስ ስምካ ይባረኽ ስምካ ይባረኽ ጎይታ ንነፍሰይ ዝገበርካላ ውዕለት እናሓሰብኩ ኣመስግነካ ኣለኹ ኣመስግነካ ኣመስግነካ ኣለኹ ኣመስግነካ ባርኸካ ኣለኹ ባርኸካ ኣመስግነካ ኣለኹ ኣመስግነካ ባርኸካ ኣለኹ ኣሜን ጎይታዬ ስኻ ኸባይ ፍጹማይ ረሓካ ሓይለይኻ ንምርድአይ ቀልጢፍካ ንዓይ ንምብጃው ኣብ ዘመን ግሽነተይ ከይተፈለኻ ኣሜን ጎይታዬ ስኻ ኸባይ ፍጹማይ ረሓካን ሓይለይኻ ንምርድአይ ቀልጢፍካ ንዓይ ንምብጃው ኣብ ዘመን ግሽነተይ ከይተፈለኻ ከም ዓያል ጅግና ኣሎ ኸምሳይ ብበረኸት ሰናይካ ተቐባቢልካያ ንነፍሰይ ምሉ መዓልቲ ለይቲ ኣመስግነካ ኣምላኸይ ታይ ክብል ኣነ ታይ ክብል ብዛዕባኻ ታይ ክብል ታይ ክብል ተመስገን ታይ ክብል ታይ ክብል ብዛዕባኻ ታይ ክብል ታይ ክብል ንሳኻዬ ካበልካኒ ኧረ መን እዩ ዝቃወመኒ ንሳኻዬ ካበልካኒ ኧረ መን እዩ ዝቃወመኒ ነገረይን መሰለይ ወዳእካ እሞ ኢየሱስ ኣብ ዙፋንካ ዝተቐመጥካ ኣመስግነካ መሰለይን ነገረይን ወዳእካ እሞ ጻድቕ ኮይንካ ኣብ ዙፋንካ ዝተቐመጥካ መስግነካ ኣሜን መሰለይን ነገረይ ወዳእካ እሞ ኢየሱስ ኣብ ዙፋንካ ዝተቐመጥካ ኣሜን ኢየሱስ
نبارخك كلنا مسلنا نجرنا نوديك هاليلويا تفتسم إلكا نجرنا كله سلز فتسم كاي شمكاي بارخ أبز تودع سلز تخنا شمكاي بارخ إدنا بزي تحوسو እግዚአብሔር أب عرفتي أب سنبت سلز تخنا شمكاي بارخ شمكاي بارخ يسوع هاليلويا شمكاي بارخ شمكاي بارخ أمسكنوا هاليلويا زي تمسكن نفس ما أكلنا يتهالو حواتي مسل كان نجر كان نزود قويتا ما فتسمتا نزقبرلو أنا زحسب لكم حساب يفلطين زبالو قويتا هاليلويا حساب سناي ما فتسمتا زحسب قويتا هاليلويا زلو من حلفو زلنا سيكون المفتسمتانا بلوت كبري الله هاليلويا تشعى زحلف مكرانا يزبل قالو هاليلويا بلوت كبري كم زدالو النايلو هاليلويا قويتا سلت بلوت زدال خالنا قويتا نمسكنا كالنا إدنا بزي تحوسو قويتا سلز حقز كانا أفتس خازل لخايو كن هلو سلز ردع كانا تمسكن هاليلويا سلزي إزمت أقويل كا سلينا متيخا تمسكن حد أنكلنا هاليلويا صدق خاكافيل كانا تمسكن صدق خاكافيل كانا قويتا تمسكن فقرها شير غير كانا قويتا تمسكن بزي ودا فقري بزي ودا محرت እግዚአብሔር من مالو خماخا እግዚአብሔር أبص صباحنا محركا أبص صباح دونا بلكا እግዚአብሔር هاليلويا كابز حليفو دما أمين كانا እግዚአብሔር كهن كنكونك أمين كانا እግዚአብሔር شمكا يبارخ محدركا وشتنا خدقبرو فتيخا شمكا يبارخ أبانا كسفر فتيخا شمكا يبارخ እግዚአብሔር هاليلويا من علو يسوس كماخا أدوناي خانسخا من علو يسوس كماخا الشاداي خانسخا بين خايخا قباري تأمر نبحر سنتيقا هزبخا تساقر نسبز جنقو نعاخا قليليو مست زاربوس كلو يزازيو عب سماي مدري عب كلو عالم يسوس جنوني خا كبر زلالم عب سماي مدري عب كلو عالم أبوي بروخي خا كبر زلالم آمين كيروبيل سورافيل بتحتيخا حون نفاسات ونلؤخاتك مبارغ خيدك قدميخا مدري وانتنكتكت بحيلخا بركي زبلا ونيعد صافيو كبري يهبكا يسجديو الشاداي مخانكا زي نقر لسانا يركبن زي مسكن هاليلويا كيروبيل سورافيل بتحتيخا حون نفاسات ونلؤخاتك مبارغ خيدك قدميخا مدري وانتنكتكت بحيلخا بركي زبلا ونيعد صافيو كبري يهبكا يسجديو الشاداي مخانكا زي نقر لسانا يركبن زي مسكن من علو يسوس كماخا أدوناي خانسخا من علو يسوس كماخا الشاداي خانسخا بين خائخا قباري تأمر نبحر سنتيقا هزبخا تساقر نسبز جنقو نعاخا قليليو مست زاربوس كلو يزازيو عب سماي مدري عب كلو عالم يسوس جنوني خا كبر زلالم
عب كل عالم يسوس جنوني خا كبر زلالم آمين نسخة أدوناي ز أملاخهم عزيهم بتو عن حزب يوم نعاي والنسخة ز أملاخي عدلنيا سبي يسوسي عبچنكتي جيزي عبصبباي سمكاي صوعين رديتي بزوح جيزي ريان ايدكا من غفرخي بباخا من الله يسوس كماخا من الله كماخا دبخ زبل نزت صوعو خا دبخ تبل هاليلويا فتون ردا يسوس كمو دي كونن دبل كم نفاس شبابه كابخرانو كواي دبل كم نفاس شبابه كابفنچو دما موخ دبل تكي وصه سلينا كواي كم زبل اخران زنقطقط هاليلويا بين خائخا كباري تأمر نبحر سنتيقا حزبخا تساقر نسب زجنقو نعاخا قليليو مست زاربو كلو يئززو عب سماي مدري عب كل عالم يسوس آمين جنوني خا እግዚአብሔር ስምካ ይባረክ ስምካ ይቀደስ አብዝቦታ እግዚአብሔር ስምካ ይቀደስ ቤትና እግዚአብሔር ስምካ ይቀደስ ምድርና እግዚአብሔር ሃሌሉያ ኢየሱስ ሃሌሉያ ኢየሱስ ሃሌሉያ ስምካ ይባረክ قدم زنبركا قدمي مسرات عالم هياويخا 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 أخران كي تولد مدري كي سرتكا هياويخا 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 حجد مالوخا دحر وانت مت عتاه ياو زلالم بينخا كبير كاتنب تمال لوم نزل علم هياويخا هياويخا يسوس عيتلوتكا آمين آمين أي تلوت كان እግዚአብሔር أي تلوت كان እግዚአብሔር الله مس كبرخا እግዚአብሔር كي غودله እግዚአብሔር أب تصبح حدش زخونه كبرخا الله بزخانك እግዚአብሔር هاليلويا قدم زنبركا قدمي مسرات عالم هياويخا أم نقري هياويخا بلو هياويخا أخران كي تولد مدري كي سرتكا هياويخا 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 عجد مالوخا دحر وانت متص عتاه ياو زلالم بينخا كبير كاتنبر تمال اللوم نزل علم هياويغا يسوس عيتلوتكا تمال اللوم أوج وطري أبانا بتصيح قويتا يدكمني أبز زمن أب كل زمن الناس رحمتيو حجونا بزمننا هياوي እግዚአብሔር አይተለወጥ ካን እግዚአብሔር ትማልን ሎምን ንዘል ዓለም ህያዊኻ ኢየሱስ
ኣይተለወጥካ ሕያው ዝኾነ ኣምላኽ እዚ ብሩኽ ኣምላኽ ካብቲ ድቅድቅ ጨለማ ዘውፃና ኣምላኽ ሕጂውም ሽሙን ከፍ ነብሎ ኣለና ኣቦ ሽምካ ይኽበር ሽምካ ከፍ ነብሎ ኣለና ሽምካ ነኽብሮ ኣለና ለኹሉ ሽብ ዝኾነ የሱስ ናዝሬት የሱስ ሽምካ ይኽበር ሕጂው ክብሪ ንዓኻ ይኹን ሽም ኩሉ ሽም ዝኾነ ንጉስ ዝኾነ ኣብ መስቀል ኩሉ ነገር ዝወድኣልና የሱስ ሕጂም ይባረኽ ተባረኽ ኣቦ ተመስገን ሕያው ኢኻ ኣቦ ጉዑዝ ኣምላኽ ኣይኮነን ንምልኽ ዝዛረብ ዝሰምዕ ይህን ምህን ዝብል ተባረኽ ኣቦ ንባረኸካ ኣለና ነመስገነካ ኣለና ኣብዚያ ማለዳ ሽምካ ከፍ ነብሎ ኣለና ኣቦ ተባረኽ የሱስ ተባረኽ የሱስ ነምለኸካ ኣለና ንባረኸካ ኣለና ታሪኽና ዝለወጥካ የሱስ ካብቲ ኩሉ ጸልማት ዘውፃኻና የሱስ ሓራ ዝገበርና ካና የሱስ ሰላምና ዝሃብካና የሱስ ሽምካ ይባረኽ ንውድሰካ ኣለና ነኽብረካ ኣለና ኢየሱስ ሕያው ኣምላኽ ኣሜን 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 ከፈሉ መዘመራን ኣምላኽ ይባረኩም ተባረኹ እግዚአብሔር ይባረኽ ሕጂውን ክነምልኽ ኢና ሰዓት ገዲቡና እምበር ሕጂውንም ክነምልኽ ኢና እዚ ሕያው ኣምላኽ ኩሉ ሻዕ ክምልኽ ዝግቦ ሽሙ ከፍ ክግበር ዝግቦ ኣምላኽ ኢና ነምልኽ ሕያው ኣምላኽ ኢና ነምልኽ እግዚአብሔር ተባረኸ ይኹን ኣርያም ሓፍትና በጸሎታ ጀሚራትና ሎሚ እግዚአብሔር ይባረኪ ኣርያም መደብና ከም ዘለዎ እዩ ሰንበት ሰዓት 10 ንጅምር ካብኡ ናምልኾ ንኸይድ ካብኡ ንስብከት ንኸይድ ረቡዕ ድማ ሰዓት 6 ንፈረቓን ጸነይ ጸሎት ፕሮግራም ኣሎ ናይ ፈውሲ ፕሮግራም ኣሎ ናይ ጸጋ ንከፋፈለሉ ፕሮግራም ኣሎ ኣይምለጠኩም እግዚአብሔር ተባረኸ ይኹን ብኩሉ ነገር ረዳና ኣሎ ሓደሽቲ ሰባት ርኢ ኣለኹም ተፋለጠኩም ተሲኦም ተፋለጡና ኤደን ሓፍትና እግዚአብሔር ይባረኪ ገዛኺ ኩልሻ ትመጽያ ክልተ ኣሕዋት ኣጋይ ሽሒዛትና መጽያላ እስቲ ተሲኦም ኦኬ በዓል ቤታዩ ኣይፈልጦ ነይር ኦኬ እሺ አሜን እግዚአብሔር ይባረክ አሜን ኣፍተይ ድማ ሎሚ ድሬክ ዘለኹ ኣበይኺ መጽኺ መጽት ፈልጢኺ ኦኬ እግዚአብሔር ይባረክ አሜን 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 አቡነ አብርሃም ድማ ዘጽሎ እግዚአብሔር ይባረክ አሜን አሜን ድማ ጥፍእ እንዳበልኩም ትመጹ ናጻ ሚኪ ሰላም እግዚአብሔር ክንጽልይና ናይ ስራሕ ስኬጁልኩም ወይታ ካዕራያልኩም ምሳና ሰንበት ከተምልኹ ክንጽልይና እግዚአብሔር ብሩኽ እዩ ጸሎት ዝምልስ ኣምላኽ እዩ ሞ ተባረኸ ይኹን አሜን አሜን ኖሚ ንመባ ዝጽልየልና ኣፍትና ነጻያ ድሕሪኡ ድማ ቃል ኣምላኽ ዝካፍለና አቡና ፍትዩ እግዚአብሔር ይባረክ يكنيهم قاعدة حنصنعكم እግዚአብሔር ኦምኒ ኩሉ ህገብር እግዚአብሔር ኦምኒ ሃሌሉያ እግዚአብሔር አምላክና ነመስግነካ ኣለና
እግዚአብሔር ኩሎም መሪሕካ እግዚአብሔርና ቤትካ ክንመጽእ እጋርና ስለዘቀለጥፍካ ተመስገን እግዚአብሔር አምላኬ ስለ ሁሉ ነገር ተባረኽ በሁሉ ተባረኸና ስለዘለኻ ተመስገን እጅ ድማ እግዚአብሔር መባእናን ዕሸርናን ከነዋጽእ ብሽም ኢየሱስ ክርስቶስ ስም እግዚአብሔር አምላኬ ንሕና ነዋጽኦን ነዝቤት ዝን ወንጌል ክኸውን ብሽም ኢየሱስ ክርስቶስ ስም ጽለና ነተም ከምጾ ዘይከኣሉ እግዚአብሔር ንስኻ ክትባረኾም በሁሉ ብሽም ኢየሱስ ክርስቶስ ስም ሓደ አምላኽ አሜን እግዚአብሔር ይባረክ እጅ ድማ ናይ ስብከት ጊዜዮ እግዚአብሔር እንታይ አልከም ዘዳለወልና ሁሉና ሀቢርና ሰምዒና እግዚአብሔር በሁሉና ነምልኾ በመዝሙር ነምልኾ በስብከትም ነምልኾ በሐበናም ነምልኾ ይናና በሁሉ ነገር ነምልኾ ይናን እጂ ናይ ቃል አምላክ ጊዜዮ እግዚአብሔር አምላክ ይመስገን ኢየሱስ ክርስቶስ ጌታዬ ክብርና አምላክ ይሁን ባብ ሰላምና ቤት እግዚአብሔር መጻኹም እግዚአብሔር አምላክ ይመስገን ነዚህ አቢ አምላክ ነምልኽ ነዚህ አቢ አምላክ እንሰግድ እንዝምር እግዚአብሔር ኃይል ስለዝሃበና ክብርና ጌታ ይሁን ኢየሱስ ክርስቶስ ጌታዬ እግዚአብሔር አምላክ ይመስገን ዳርጋ ፍርቅ ናይት ስብከተ መዝሙር ስለተዘመረ ፍርቅ ይخصብኮ ማለት እግዚአብሔር አምላክ ይመስገን እንታይ ዘሪየ ከዚኻ ናይ እግዚአብሔር መንፈስ ከም ዘይጋገ እግዚአብሔር አምላክ ይመስገን ምክንያቱ ሎም ንሪዮ ሐሳብ ዘይተለዋወጥነት እግዚአብሔር እንታይ ይገብርኒ አይላወጥኒ ማለት እግዚአብሔር አምላክ ይመስገን ክብርና አምላክ ይሁን ሐጺር ጸሎት ክንጽልናሞ ናብ ተቃል ክንሐልፍና ሃሌሉያ እግዚአብሔር አቦና በጎይታና መድኃኒና በኢየሱስ ክርስቶስ ነመስገነካልና አቢ አምላክ ስለዝኾንካ ስምካ ይባረክ እግዚአብሔር እቱም ደቅስ እስራኤል ዘይጠፋእኹም ጸጋ እግዚአብሔር ተባይልከም ተጻፈ እግዚአብሔር ዘይምጥፋእና ጸጋኻ ስለዝኾነ እግዚአብሔር ብሽም ኢየሱስ ክርስቶስ ስም ነመስገነካልና እግዚአብሔር አምላክ መስገን እግዚአብሔር ስኻን ዘዓለም ዘይትልወጥ አምላክ ነገራት ኩሉ ክለዋወጥ ነገራት ኩሉ ክሐልፍ ነገራት ኩሉ እግዚአብሔር መስገን ትማልዝ ነበረ ሕጅ ዘየለ ሕጅ ዘሎ ድማ ጽባሕ ዘየለ እግዚአብሔር ስኻ ግን ዘዓለም ጸኒዕካ ተነብረ ብዝፋንካ ነገራት ኩሉ ትለዋወጥ ስኻ ግን ዘይትልወጥ እግዚአብሔር በጎይታ መድኃኒና በኢየሱስ ክርስቶስ ስም ነመስገነካልና እግዚአብሔር ቃልካ ድማ መንፈስ ቅዱስ ገለጸልና ክብር ሁሉ ንዓኻ ይሁን ኢየሱስ ክርስቶስ ስም አሜን እግዚአብሔር አምላክ ይመስገን ድምጽ ገና ይተቀየረን ዘሎ ሰዓል ስለሆነ ሶሪ ቅሬታ ማለት እግዚአብሔር አምላክ ይመስገን ሎም ንሪኦ ሐሳብ እንታይ እዩ ዘይተለዋወጥነት እግዚአብሔር ሲ
أبولي كيدان زنبرة كالة أو حدش كان كازلو خالق زي كونسي እግዚአብሔር ናይ ዘለዓለም ኣምላኸሲ ኩሉ ግዜስ ኣይልወጥን እግዚአብሔር ኣምላኽ ይመስገን ዘይተለዋጥነት እግዚአብሔርካ ውሕስነት ምድሕና እዩ አሜን ዶ ዘይተለዋወጥነት እግዚአብሔርሲ ውሕስነት ናይ ምንታይ እዩ ናይ ምድሕና እዩ እግዚአብሔር ዝለዋወጥ ነይሩ ተዝኾነሲ ቀደም ንኣዳም ዝሃቦ ተስፋ ምስ ወደቀ ዝልወጥ ነይሩ ተዝኾንስ ገዲፈ የለኹም ወል ነይሩ እግዚአብሔር ግን ኣብ ኪዳኑ ይልወጥን እዩ ኣብ ቃሉ ይልወጥን እዩ ባዕሉ ኸ ይልወጥን እዩ ነገራት ኩሉ እኮ ዝለዋወጥ እግዚአብሔር እሱ ግን ዘለዓለም ፀኒዕ ዝነብር ዘይልወጥ ኣምላኽ እግዚአብሔር ኣምላኽ ይመስገን ዝልወጥ ነይሩ ተዝኾንሲ ትርጉም ማለት ንሕና ትርጉም ይመሃለውና ነይሩ እግዚአብሔር ግን ዘለዓለም ዘይልወጥ ኣምላኽ እግዚአብሔር ኣምላኽ ይመስገን እንተሪኢኹም መሲ ሰብ ፍጥረት ዘበለ ኩሉ ብለውጢ ዝተመለየ ፍጥረታት ዘበለ ኩሉ ብለውጢ ዝተመለየ ዘይልወጥ ነገር የለን ወላ ሰብ ተሪኢኹም እግዚአብሔር ኣምላኽ ንሕና ንውለድ ንዓቢ ንጉብዝ ንፈልጥ ንኣርግ ንኸይድ ከዓ ጠባይ ናይ ሰብ ይልወጥ እግዚአብሔር ኣምላኽ ይመስገን ሕጂ ንኣብነት ሲ መጀመርያ ክትላለይ ከለኻ ተሓስባ ሰብ ብዙሕ ኻ ትኽሽክሽ ሶሪ እንታይ ማለት እዩ ብዙሕ ኻ ትዛረብ ተእምን ማለት እኮ ብዙሕ ትዛረብ ተመርዓኻ ኣብ ሕፅነትካ ንስኻ ብዙሕ ትዛረብ ድሕራይ ተሓቢኡ ዝነበረ ጠባያት እናመፀ ምስ መፀ ክንፍል ምሽ ማለት ኩሉ ግዜ መቸም ዓብይ ነብርን እዩ ድሕራይ መጀመርያ ንሱ ይዛረብ ንሳ ትሰምዕ ድሕሪ ካብ ሕፅነትካ ንሳ ትዛረብ ንሱ ይሰምዕ ድሕሪ ሕፅነትካ ነገራት ኩሉ ናብራታት ነገራት ምስ መፀ ምስ ግርጫዋት ምስ መፀ ክልቲኦም ይዛረቡ ጎረቤትካ ይሰምዕ ማለት እዩ ሕጂ ለውጢ ዘልዩ ኩሉ ግዜ ማለት እዩ ተሓቢኡ ዝነብር ነገር የለን ክትእምን ብዙሕ ካ ትዛረብ ዋላቲ ውሽጥኻ ዝደፍእካ ዘሎ ነገራት እንዳሓስካ ማለት እዩ ተሓራይ ግን ተታሒዘ ይተሓዝን እዩ ተስዋይ ግጭት ዝመፅእ ማለት እዩ ግን ኩሉ ግዜ ዝፅርራብ ኣሎ ኩሉ ግዜ እናተፀራረብካ ኣልካኻ ዝኽረይድ እግዚአብሔር ኣምላኽ ይመስገን ኢየሱስ ክርስቶስ ጎይታ እዩ ስለዚ ኩሉ ለውጥ ብለውጢ ዝተመልአ እዩ ህይወትና ንባዕሉ ለውጢ እኮ እዩ እግዚአብሔር ኣምላኽ ይመስገን ካብ ኣረጊት ሰብ ናብ ሓድሽ ሰብ ኣይኮነን ድዩ መስርሕ ለውጢ ብሂወትና ብሂወት ሰባት ዘይከውን ነይሩ ተዝኸውን ኣይምድሓና ነርና መስርሕ ለውጢ ማለት እዩ ምክንያቱ ንኣብነት ንስሓ ማለት እንታይ ማለት እዩ 180 ዲግሪ እንታይ ማለት እዩ ልዋጥ ማለት እዩ ካብ ሓደ ኣረጊት ሰብ ሓደ ሓድሽ ሰብ ካብ ሓደ ብመርገም ዝተመለአ ሰብ ናብ ሓደ ምሩቕ ሰብ ሓጢኣተኛ ዝነበርካ ሕጂ ግን ጻድቕ ለውጢ እግዚአብሔር ኣምላኽ ይመስገን መስርሕ ለውጢ ኣብ ሰብ ኣይግድን እዩ እግዚአብሔር ኣምላኽ ይመስገን ድሕራይ እውን ክህልወጥና ንሕና ኣይኮነን ድዩ ተስፋና እንታይ ድዩ ምልዋጥ እኮ እዩ ምምሕያሽ ኣይኮነን ሪሞዴል ምግባር ኣይኮነን ኣፕግሬድ ምግባር ኣይኮነን ኣብ መጨረሻ እንታይ ዳ እዚ በስፋስ ስጋ እንታይ እዩ ብዘይ ብስብስ ክልወጥ እዩ ስለዚ መስርሕ ለውጢ ኣብ ደቂ ሰባት ኣገዳሲ እዩ እግዚአብሔር ኣምላኽ ይመስገን መስርሕ ለውጢ ኣብ እግዚአብሔር ግን ጎናዊ እዩ ፍጽምናኡ ፍጽምና ናይ እግዚአብሔር ኣይቅበሎን እዩ እግዚአብሔር ፍጹም ስለ ዝኾነ ለውጢ ንዑስ እንታይ እዩ ጎና እዩ ኣይፈልጥን ለውጢ ዝበሃል እግዚአብሔር ኣይለዋወጥን እዩ እግዚአብሔር ኣምላኽ ይመስገን ሃሌሉያ ሕጂ እቲ ኣገባብ ንኣብነት ኣብ ብሉይ ኪዳን ዝነበረ እግዚአብሔር ሓድሽ ኪዳን ዘሎ እግዚአብሔር ንሱ ሓደ እዩ እቲ ኪዳን ግን ናይ ብሉይ ኪዳን ዝነበረ ናብ ሓድሽ ኪዳን መታን ከምፀና ፍጽምና ከብፅሕ ይኮነ ናይ ብሉይ ኪዳን መፅኡ እንታይ ዳ እቲ ተስፋ ንኣብርሃም ዝተዋሃበ ተስፋ ናይ ተስፋ ዘሪ ክርስቶስ ክሳዕ ዝመፅእ ግን እሱ ሓላዊና ኮይኑ እሱ ሓጢኣት መታን ከፍልጥ ይመፅኡ እግዚአብሔር ኣምላኽ ይመስገን ስለዚ እቲ መስርሕ ለውጢ ኣብ ደቂ ሰባት ኩሉ ግዜ ዘሎ እዩ ካብ ዝኸፍአ ናብ ዝሓሸ ወይ ካብ ዝሓሸ ናብ ዝኸፍአ ካብ ዘይምፍላጥ ናብ ምንታይ ናብ ምፍላጥ ካብ ሓጢኣት ናብ ምንታይ ናብ ፅድቂ እግዚአብሔር ኣምላኽ ይመስገን ኩሉ ግዜ እስኪ ሓንቲ
ካልኣይ ቆሮንጦስ 3:18 እስክነውፅእ ካልኣይ ቆሮንጦስ 3:18 نحن كلنا تناقنا بقول جز قويتا نتكبر قويتا كم بمستيات غيرنا ناتمتنا يو كم منفس قويتا كاب كبري ناب كبري نام مثلي أرايون لوت يا بيرام لهم مسكن مسرح لوتي أبانا ناقدنا كداسي يا بيرام لهم مسكن يسوع كريستوس كم قويتنا مرحينا مستقبلنا لوت بهوتنا ذي كاين ترى أخوينو تركم يقولون لوتي أبي هوتنا كجهان ناقدنيو قال سوات مشون أنت زي لوت تسوي قرزو وإذا تقبلوا جن هوتسي أي لوت أنيتم خنياتو ناقزيابين منفس دهشسو كخيز يكون سيك لوتك كايزمس كتأي كايزمس نامتك لوتك نام مثل أي كريستوس إن لوتك كخيد لا لوتك كخيد جابر أملاخ مسجد زي تلوت ترى أخوينك دنكي نام نثري ونه دك ناسي من الناس تستجمع ما يشلون الناس تستراجل كاللو ولا زلوا خاليو سقوب بزها خاليو كل جزء ولا أخوينا خنا برجع يندلنا ندلنا أين برجع بزنا ندلي عبي أما شرك خون أدلت خون تبز بس حق بس عماتي كبير أملاح مسجد على أملاح كاني كان عبي يزدلي كل وقت يزدلي جابر أملاح مسجد ندات لوطنا أنا كن نازل جابر أملاح مسجد الذي كاب كبري نام مثلي أرأيون لوط نام مثلي أرأيون لوط مثلي قويتا مسلو قدم مدبهم مش بلنا تاك مسلو جابر أملاح هاليلويا الذي قال اسك كولوسيوس 3:9 تذكر قال يا مرتي كولوسيوس 3:10 محسن الله نسخاتكم نتأرج السب مس جبرق أنتيتكم كم تمثلي تزفت أرو غيركم نتي من فلتة حدث سب زلباسكم نحرحكم هاي تتحسسوا أرج السب نسخاتكم نتأرج السب مس جبرق أنتيتكم جابر الله مسجن مس جبرق أنتيتكم كم تي مثلي تزفت أرو غيركم نتي من فلتة حدث سب زلباسكم نحرحكم هاي تتحسسوا يبقى جابر الله مسجن سلازي ملوات كاب حدا أرجي سب نب حدا حدش سب كاب زي قدوس نب قدوس كاب حتياتينيا نب زي حتياتينيا كاب ولد ديابلوس نب ولد أملاخ هذا كله مسرح أبدك سباتنا يقدني سوتس جابر أملاخ مسجد يوتنا خا كل وقت كاللوا كل وقت الله جابر أملاخ كل جل نصلي نامش كل وقت ما ناس كل كاب تزنا برسي كال ستيج كال مدرخ كن بتصح مال جابر أملاخ مسجد زي كوينو دنك خوينا نبر دنك مالت زي فري زي قسقس ولا حنت يقبر مالت እግዚአብሔር ግን ድንክህን ከሆነ ይደለናል እና ፍረና ነባረና ሆነ እና ምስለ ክርስቶስ እና እንደለና ተለወጥና ምንታና ለወጥ ካኒ ተካይደና ማለት በቲ ኢየሱስ ክርስቶስ አብ ህይወትና ዝገበረ ፍረ ጽድቂ በመንፈስና ተለወጥና ንخيድ እግዚአብሔር አምላክ መስገን ስለዚህ እቲ መስርሕ ምልዋጥ ንዓና ከም ቀዲመ ዝበልኩ ንስሓ ማለት እዩ 180 ዲግሪ ናፈንታዊ ታሕሪ ዳይሬክሽን ምልዋጥ 360 ኮይና እንታ ዝነበርካ እያ ኣይትለወጥና 180 እንተ ደኣ ኮይና ግን ኣረጊት ዝነበርካ ቶታሊ ሓድሽ ትኸውን ንኣምላኽ ዘይኽብር ዝነበርካ ሕጂ ግን ንኣምላኽ ተኽብር ትኸውን ውሉድ ዲያብሎስ ዝነበርካ ሕጂ ግን እንታይ ትኸውን ውሉድ ኣምላኽ ትኸውን እግዚአብሔር አምላክ ይመስገን ስለዚህ ከምት ዝበልኮተ ዓቢ ተስፋናኻ እንታይ ምልዋጥ እዩ እግዚአብሔር አምላክ ይመስገን እኮን እንዲሁ ዘይልወጥ ነርና ዘይልወጥ ተንደኸውን እዚ ኣብዚ ምን ተኣከብለኒ ነርና ተስፋና ምክንያቱ ምልዋጥ እዩ እስከ በፊልጵ ምዕራፍ 3 نحن جنا هجرنا بسماوات يا كابون مدحنا يسوع كريستوس نصب علينا أتي نسو بتين كلكم الكل ذكر على حيلة تكبر سجوا من تمثل نزين يود السجنا تهي قبر أيو كل وط أيو فيليب
ፊልጵ ምዕራፍ 3 እስራ ሓደ ነዘንብ ዘለኹ ስለዚ እግዚአብሔር አምላክ መስገን ለውጢ ኣብ ህይወትና ናይ ግድን ይክኸውን ለካ መጨረሻ ማለት እግዚአብሔር አምላክ መስገን ኦኬ እስኪ ናብትና ዘይተለዋወጥ እንደስና እግዚአብሔር እስኪ ንሕለፍ እግዚአብሔር እዚ ዘይተለዋወጥነቱ ውሕስነት መድሓና እዩ ምክንያቱ እስኪ ሚክያስ 3:6 ተዳዊስና ሚልኪያስ ኖት ሚክያስ ናይ መጨረሻ ናይ ብሉይ ኪዳን ማለት እዩ ምዕራፍ 3:6 أنا እግዚአብሔር አይልወጥን የሞ አቱም ደቅስ ያዕቆብ ስለዚህ አይጠፋእኩምን أنا من አይልወጥን أنا እግዚአብሔር አይልወጥን ስለዚህ እግዚአብሔር ዘይተለዋወጥ ስለዚህ ሆነሲ ደቅ እስራኤል ሳይጠፉን ኢየሱስ ክርስቶስ ዘይተለዋወጥ ስለዚህ ሆነሲ እኛ ካቢ አንታይ ነኮና አይንጠፍና አምላክ መስገን ስለዚህ እቲ ዘይተለዋወጥነትና እግዚአብሔር ውሕስነት ምድሓና እዩ እግዚአብሔር ነዛ ዓለም አይልወጥን እዩ አይልወጥን እዩ እግዚአብሔር አምላክ መስገን ከምታ ዘለዋ ኮይኑ አይወስኽ አይቅንስ እሱ ፐርፌክሽን ሒዙ ፍጽምናኡ ሒዙ ዘለዓለም ይነብር እግዚአብሔር አምላክ መስገን ፍጽምና ናይ እግዚአብሔር ዘለዓለም ማለት ከምቲ ኣብስል ንሪኦም አጋይሽ ዝመስሉ ሰለስተ ዘይኮነሲ እግዚአብሔር ረቂቅ መንፈስ ዘይረአ ግብርታት ግን ዝረአ ዘለዓለም ጽኒዕ ዝነብር ዘይአርግ ሰርፕራይዝ ዘይከውን እግዚአብሔር አዲስ ነገር አይፈልጥን ምስ ምክንያቱ ኩሉ ፍልጠት ተበሉ ቅድስናው አይወስኽን እሱ በቀደም ቅዱስ እዩ ምሕረቱ አይወስኽን ኩሉ ጊዜ መሓሪ ኮይኑ ዝነብር እግዚአብሔር አምላክ መስገን ዘይተለዋጥነት እግዚአብሔር እግዚአብሔር ሲ ብዙሓት መለለይታት ኣለዎ መለለይታት ናይ እግዚአብሔር ምናልባት ፈልጦም ትኾይኖም ወይ ከዓ አትሪቢዩትስ ኦፍ ጋድ እግዚአብሔር ሲ ዝልለየሎም መንገድታት ወይ ከዓ አገባባት ማለት እዩ ኣብ እግዚአብሔር ንረኽቦም ነገራት ማለት እዩ ገሊኦም ዝካፈሉ እዮም ገሊኦም ዘይካፈሉ እዮም መለለይታት እግዚአብሔር ገሊኦም ዝካፈሉ እዮም ንዓናሲ ሼር ዝገብረና እዩ ተመቃልቲ አምላኻዊ ባህሩ ትኾኑ ምሽ ብለና ገሊኦም ሼር ዝገብሩ ከም ጸጋ እግዚአብሔር ምሕረት እግዚአብሔር ፍቅር እግዚአብሔር እዚኦም መለለይታት ናይ ምንታይ እዮም ናይ እግዚአብሔር መለለይታት አትሪቢዩትስ ኦፍ ጋድ እዮም እዚኦም ሕጂ እግዚአብሔር ብኸምኡ ንዓና እንታይ ዝገብረና እዩ ሼር ዝገብረና እዩ እግዚአብሔር አምላክ መስገን ታስዋይና ምስሊ ራእዩን ልወጥኮ እግዚአብሔር አምላክ መስገን ናይ አምላክ መለለይታት ብዙሓት ንኣብነት ዘይተመርማርነት አምላክ ኩሉ ከኣልነት አምላክ ኩሉ ፈላጥነት አምላክ ኣብ ኩሉ ተረካብነት አምላክ ደረት ሰገርነት አምላክ ምሕረት አምላክ ጸጋ አምላክ ብዙሕ እንትን ዝብል ንኽእልና ኣዝዮም ብዙሓት ማለት እዩ እዚኦም እግዚአብሔር ዝልለየሎም አትሪቢዩትስ ወይ ከዓ ጠባያት እዮም ማለት እግዚአብሔር አምላክ መስገን ኦኬ ከም ዝበልኩኹም ዝካፈሉ ናይ እግዚአብሔር አትሪቢዩትስ ወይ ከዓ ባህርታት ኣለዉ ዘይካፈሉ ዘለዓለም ዋላ እንተ ጸለኻሲ እግዚአብሔር ዘይካፈሉ ንኣብነት አምላክ እግዚአብሔር ኣብ ኩሉ ቦታ ክርከብ ጽልይ ኣለኹ ኢልካ ተጸልይካ እግዚአብሔር ይገብሮ ኩሉ ክፈልጥካ እግዚአብሔር ሲ ታኾንካ ኩሉ ትኽእል ከለኻሲ ታኾንካ ካብ ህይወት ዘይትገብሮ ነገር እዚ ኢልካ እንተ ጸለኻ እግዚአብሔር ሰምዐካ ኣይሰምዐካን እግዚአብሔር ዝካፈል ባህር ኣለዎ ዘይካፈል ባህር ኣለዎ ምክንያቱ ተራካ ፊልካ ራኹም ትኮንና ማዕረግ ትኮንካ መምላክ ክትገድፈኻ ምስጋና ክትገድፈኻ ምዝማር ክትገድፈኻ ሽዑ ምክንያቱ ማዕረኻ ስለ ዝኾነ እግዚአብሔር ስለዚ እግዚአብሔር ግን ንዓና ብፍታው ዝሃበና ዝካፈሉ ከም ቅድስና ከምታይ ኢና ንቅድስ ካብ ቅዱስ ነው እግዚአብሔር ቅዱስ ስለ ዝኾነ ምሕረት ካብ ኢና ንረክብ ምሕረት ካብ አምላክ ምሕረትና ንረክብ ጽድቂ ካብ ምንታይ ንረክብ ካብ አምላክ ጽድቂ ንረክብ ፍቅሪ ካብ አምላክ ንካፈል እግዚአብሔር አምላክ መስገን እዚኦም እግዚአብሔር ንዓና ሼር ዝገበሮም ባህርያታቶም እግዚአብሔር አምላክ መስገን እግዚአብሔር አምላክ መስገን እግዚአብሔር አይልወጥን ማለት እግዚአብሔር ካብ ገዛ ርእሱ አይፍለኒ ማለት እዩ
እግዚአብሔር አይለወጥን ማለት ደግማ እግዚአብሔር አምላክ መስገን እግዚአብሔር አይለወጥን ማለት እግዚአብሔር ካብ ገዛ ርእሱ አይፍለኒ ማለት ካብ ገዛ ርእሱ አይፍለኒ እግዚአብሔር አቡ ተኸሎን አይለውጥን ከይህሉ ፍጹምነው ይወግደዩ ተኸሎን አይለውጥ ያ እግዚአብሔር ከይህሉ ናቱ ፍጹምና ይወግደዩ እግዚአብሔር ፍጹም ስለዝኾነ ተኸሎን አይለውጥ ከይህሉ ሲ በቃ ፍጹምነው እንታይ ይወግደዩ ንተኻለ እግዚአብሔር አምላክ ይመስገን አባ አምላክ ምሕያስ ዝባሃል ነገር የለን መውሳኽ ዝባሃል ነገር የለን ጉዳል ዝባሃል ወነ የለን ሰርፕራይዝ ከምዛ አንተ በዘልኩም እግዚአብሔር ሰርፕራይዝ ዝገብሮ ነገር የለን እግዚአብሔር ምክንያቱ አይልወጥ እግዚአብሔር ፍጹም ኮይኑ ዘላለም ዝነብር አምላክ ለውጥ ዝብል ቃል ነው እሲ ጓነው እዩ አይምልኮተን እግዚአብሔር ከምዝበልኩም ንዓና ይለውጥ ዝምልከተና ለነገራት ይለውጥ ዝምልከት ንኻል ይለውጥ ዝምልከት ኢየሱስ ክርስቶስ ጎይታ እዩ ኣብ ቅዱስ ሥላሴ ለውጥ ዝባሃል ነገር የለን እንጂ አምላክ ቅድመ መሰራት ዓለም በይን ዝነበረ ተሓርከ ኢየሱስ ክርስቶስ ተወሰኸ ተሓርከ መንፈስ ቅዱስ ከዓ ዝመፀ ኮይኑ ይኩን እሱ ዘላለም ስሉስ ኮይኑ ዝነብር ሪቨሌሽን እቲ ምግላጽ ጊዜ ይመጽዩ እግዚአብሔር አምላክ ይመስገን እሱን ካብ ዘላለም እንታይ ኮይኑ ስሉስ ኮይኑ ዝነብር እግዚአብሔር አምላክ ይመስገን ብሩና አምላክ ይሁን አቡ ለውጥ ዝባሃል ነገር የለን ዕብራውያን 13:8 ዕብራውያን 13:8 13:8 ሁሉ ጊዜ እንጠቅሳለን ኢየሱስ ክርስቶስ ትማልን ለምን እንታዩ ዘላለም ንስዩ ማልን ሎሚ ዘላለም እንታይ ኢየሱስ ክርስቶስ እግዚአብሔር አምላክ ይመስገን እሱ አይተለወጥን እግዚአብሔር አምላክ ይመስገን እግዚአብሔር አይለወጥን ሓደ ጊዜ እንታይ ገርና ነው ስለምስልከ አቡሊ ኪና ዝነበረ እግዚአብሔር ጨካን አምላክ በቃ ለሕዛብ ሲ በእስራኤል ገር ውድ ዝብሎ በጣም ጨካን አምላክ ገና ነው ስለ አቡሊ ኪዳን ከኢየሱስ ክርስቶስ ምስኪን ተገበር ካንተ ገበር ፋል ሐንዘ ይብል ኃጢአት ተገበር ፋል ሐንዘ ይግብር በፍቅር ጥራይ ዝታይሽ በቃ ዝተመለ ነው እግዚአብሔር ባህሪያቱ አይለዋውጥን እግዚአብሔር አምላክ ይመስገን ኩሉ ጊዜ ሓደ ኮይኑ ዝነብር አቡሊ ኪዳን ዝነበረና ኃጢአት ጽየፍ አምላክ ኣብ ሓድሽ ኪዳን ካንታዩ ንኃጢአት ጽየፍ አምላክ ኣብ ብሉይ ኪዳን ተላና ምሕረት አምላክ ነይሩ ኣብ ሓድሽ ኪዳን ካንታዩ ዝያዳ ናይ አምላክ ምሕረት አምላክ ዓዚልና እግዚአብሔር አምላክ ይመስገን ብሩና አምላክ ይሁን ስለዚህ ከም ጌርና እንተ ሓንጎልና ይመላለሳልዩ ብሉይ ኪዳን ዝነበረ ካልእ አምላክ ወይ አረጊት አምላክ ኢየሱስ ክርስቶስ ያንግ በተሰብነት ስለንጥምት ማለት እግዚአብሔር ግን እንታይ ግን አይለዋወጥን እግዚአብሔር አምላክ ይመስገን ክብርና አምላክ ይሁን እስኪ መዝሙር 127 ነው መዝሙር 127 መዝሙር 127 ካብ 26 ከም በ ካብ 25 ካብ ጥንቲ ንመድሪ ሰሪትካያ ሰማያት ከዓ ግብሪ ኣዳውካዮም ንሳቶም ክጠፍ እዮም ንስሓ ገና ትነብር ኩላቶም ከም ክዳን ክበሉ እዮም ከም ልብሲ ክትልውጦም ኢኻ ክልወጡውን እዮም ንስሓ ገና ከም ቀደምካ ኢኻ ዓመታትካ ከቶ ኣይውዳእን እግዚአብሔር አምላክ ይመስገን ንስሓ ገና ከም ምንኻ ከም ቀደምካ ኢኻ ዓመታትካ ኣይውዳእን እግዚአብሔር ከም ቀደም ኮይኑ እዩ ዝነብር እግዚአብሔር ከምታ ቀደም እግዚአብሔር አምላክ ይመስገን ቀደም ብዙሕ ንእሽተይ ዝፈልጥ እጅግ ብዙሕ ዝፈልጥ ቀደም ያን ግዜ ነበር ሕጃ አረገ ወይ ከአባ አንጻሩ ማለት እዩ አይኮነን እግዚአብሔር ኩሉ ጊዜ ከምታ ዘለው ኮይኑ ዝነብር ከምታ ፍጽምና እግዚአብሔር አምላክ ይመስገን ኩሉ ጊዜ ንዘላለም ኮይኑ ዝነብር እግዚአብሔር አምላክ ይመስገን ብሩና አምላክ ይሁን ወላ በያዕቆብ ምዕራፍ 17 ውን ሙሉኡን ጽቡቁን ውህበት ከመን ካብ ላዕሊ ካብ ብርሃናት ካብቲ ለውጥ ወይ ከዓ ምምላስ ጽላሎት ዘይብሉ እግዚአብሔር
መጽእ እግዚአብሔር ለውጢ ወይ ከዓ ምምልላስ ጽላሎት ዘይብሉ ለውጢ ከዓ ምምልላስ ጽላሎት ዘይብሉ ጽላሎት ዘለኮ ነገር ስለዘለኮ ይኮን እንዴ ሓደ ኦብጀክት ስለዘለዩ ጽላሎት ዘሎ እግዚአብሔር ግን ከምኡ ይኮን ረቂቕ ስለዝኾነ ምምልላስ ጽላሎት ዝበሃል ነው ጎነ እዩ ኣይሰርሕን እዩ ብሉን ጽቡቕን ውህበትን ካበይ ዝመጽእ ካብ ላዕሊ ካብቲ ለውጢ ወይ ከዓ ምምልላስ ጽላሎት ዘይብሉ ኣቦ ብርሃናት ለውጢ ካበይ ዝመጽእ እግዚአብሔር ኣምላኽ ይመስገን ግን ኣይልወጥን እዩ ውህበት ማለት እዩ እግዚአብሔር ኣምላኽ ይመስገን ብቐንዱ ነታ ታንሽም ዝብል ስለ ዘበልኩ ስለ ሓሰብኩ ነታ ዘይምልዋጥ እግዚአብሔር ዘይተለዋወጥነት እግዚአብሔር ኣምላኽ ይመስገን እስከ ኢየሱስ ክርስቶስ ካብ ሰማይ ክመጽእ ከሎ ናብዛ ምድሪ ክመጽእ ከሎ ክብሩ ይገዲፉ መጽኡ እግዚአብሔር ኣምላኽ ይመስገን ክብሩ ይገዲፉ መጽኡ መንነቱ ኣይልወጥን እግዚአብሔር መንነት እግዚአብሔር ኣይልወጥን እዩ እሱ ኣምላኽነቱ ኣይልወጥን እዩ ካብ ሰማይ ክመጽእ ከሎ ክብሩ ይገዲፉ ስጋ ስለ ዝለበሰ ኩሉ ሰብ ይናቆ ነይሩ ካብ ደኻ ስለ ዝተወለደ ኩሉ ሰብ ይናቆ ነይሩ ግን ኣብ ውሽጢ ግን ምልኣት መለኮት ነይሩ ብዘሎ ምልኣት መለኮት ሲ ኣብኡ ሓድሪ ኣቦ ሰሚርዎ ኣሎ ቆሎሴ ምዕራፍ 19 እግዚአብሔር ኣምላኽ ይመስገን ስለዚ ኢየሱስ ክርስቶስ እንታይ ናንደለና ዘይተለዋወጥነት ናይ እግዚአብሔር ኢየሱስ ክርስቶስ ከዓ እንታይ ኣምላኽ እዩ እጂ ኣምላኽ እንተዳ ኮይኑ ኣብ ምድሪ ሰማይ ክኸውን ከሎ ኣምላኽ ኣብ ምድሪ ክኸውን ከሎ ሰብ ጥራይ ኣይኮነን ኖ መንነት ናይ እግዚአብሔር ደስ ክብሎ ከም ጃኬት ኣይኮነን ጃኬት ኣይኮነን ክሞቆን ከሎ ዝገድፎ ወእዮን ክዝሕሎ ከሎ ከዓ ዝገብሮ ኣይኮነን እግዚአብሔር ከምኡ ኢልና እንተዳ ሓሲብና ኣብ እግዚአብሔር ተለዋወጥነት ኣሎ ማለት እዩ እግዚአብሔር ግን እንታይ ኢኑ ኣይልወጥን እግዚአብሔር ኣምላኽ ይመስገን ኣይልወጥን እዩ ስለዚ ገለሲ ካብቲ ሓደ እግዚአብሔር ኣምላኽ ይመስገን ናይ ጎይታና ኢየሱስ ክርስቶስ መጽእ ገለገለ ካብቲ ዝበሃል ብዙሕ እንዲ ዝበሃል ግን ኢየሱስ ክርስቶስ ናብዛ ምድሪ እዚኣ ክመጽእ ከሎ ኣምላኽ እውን እዩ ነይሩ ኣሜን ዶ ኣምላኽ እውን እዩ ነይሩ እግዚአብሔር ኣምላኽ ይመስገን ሰብን ኣምላኽን እግዚአብሔር ኣምላኽ ይመስገን ስለዚ ኣብ ሰማይ ክኸውን ከሎ ኣምላኽ ኣብ ምድሪ ክኸውን ከሎ ከዓ ሰብ ዘይኮነሲ መንነት ናይ እግዚአብሔር መንነት ናይ ኣምላኽ ስለ ዘይለዋወጥ ምክንያቱ እቲ ቃል ክንሕዞ ዘለና እግዚአብሔር ሲ ኣይለዋወጥን እዩ ክርስቶስ ኣይለዋወጥን እዩ ብስጋ ብምምላሲ ከምኡ ጌርና ብዓይኒ ሰማይ ንርአዩ ስለዚ ሓደ ግዜ መንነት ናይ እግዚአብሔር ዝግደፍ ሓደ ግዜ ከዓ ዝግበር ኣይኮነን ዝልበስ ኣይኮነን መንነቱ ዘይተለዋወጥነት እዩ ኣይልወጥን ናይ መንነት ናይ እግዚአብሔር ኣምላኽ ይመስገን እጂ እስከ ገለ ካብቶም ኢየሱስ ክርስቶስ ኣብ ሰማይ ክኸውን ከሎ ሰብ ሶሪ ኣምላኽ ኣብ ምድሪ ክኸውን ከለካ ሰብ ዝነበሩ ዝሓለፈ ግዜ እናተምሃርና ገለ ኣቐልቂለ ብለ ንእሽተይ ሸር ገይረኩም ነይረ ንኣብነት ኣብ ካልኣይ ክፍለ ዘመን ኣብ ዝነበረ ግዜ ማለት እዩ ምናልባት ድሕረ ባይታ ናይቲ ቤተ ክርስቲያን ወይ ከዓ ናይ ማሕበር ኣምላኽ እንተ ደኣ ትግደሱ ተንብቡ ኮይንኩም ኣብ ካልኣይ ክፍለ ዘመን ኢቦናይትስ ዝበሃሉ ወገን ኣይሁድ ነይሮም ኢቦናይትስ ወይ ከዓ አብሳውያን በትግርኛ ማለት እዩ ኢቦናይትስ ወይ ከዓ አብሳውያን ኢቦኒዝም ዝበሃል ማለት እዩ እዚኦም ኢቦናይትስ ወላ ኣብ ገላትያ እውን ነይሮም ገላትያ መጽሓፍ ከሎ ተምታይም ዝገቡ ነይሮም ሕጊ ሙሴን ግዝረትን እውን ክትገዘረለኩም ተዳ ሙሉእ ምድሓን ክትረኽበለኩም ኮይንኩም ዝብሉ ካብ ወገን ኣሂር ዝኾነ ገጋ ሓሶስ መማህራ ነይሮም ለሰይም ቲንግን እሱ ማለት ዝድገም ዘሎ ሙሉእ ምድሓን ተዳ ክትድሕኑ ኮይንኩም እሲ ሕጊ ሙሴ እንታይን ግዝረትን ክትግዘሩ ኣለኩም ኢሎም ነቶም ካብ ወገን ኣይሁድ ዘይኮኑ ክርስቲያናት ናብ ቆእትዎም እንታይ ገብሩ ነይሮም ይፅዕሩ ነይሮም ዳስዋይ ገላትያ ተጻሒፉ እግዚአብሔር ኣምላኽ ይመስገን ስለዚ ኣብ ካልኣይ ክፍለ ዘመን እዚኦም ኢቦናይት ዘሴም ተመሳሳሊ ዘለዎም ዘርማት ካብ ወገን ኣይሁድ ዝኾኑ ክርስትና ዝተቐበሉ ማለት እዩ
እጂ እንታይም ዝብል ነይሩ እግዚአብሔር አምላኽ መስግን they denied the divine nature of Jesus Christ እቲ መለኮትነት ናይ ክርስቶስ ይክሕድዎ መለኮትነት እንታይ ማለት መለኮትነት ክብል ከለኹ ኣምላኽነት ናይ ኢየሱስ ክርስቶስ ኣይገብርዎ ኣይቅበልዎን እዮም ንሱ ኣብ ሰማይ ጥራይ ኣምላኽ ምድሪ ክውን ከሎ ሰብ ጥራይ ሰብ ተኮይኑ ከም ዓረ ኩሉ ሰብ ማለት እዩ እጂ እንታይ ይብል ካብቲ ኸል ገ ኢየሱስ መሲሕነት ኢየሱስ ክርስቶስ መሲሕነቱ ማለት እግዚአብሔር ንመሲሕነት ዝመረፀ እሲ እንታይ ዝብሉ ሕጊ ሙሴ ኣጥቢቆ ስለ ዝፈጸመ እዩ ይብል ነይሮም ማለት እዩ ሕጊ ሙሴ እንታይ ዝገለሰ ዝገበረ ኢየሱስ ክርስቶስ ንሕጊ ሙሴ ኣጥቢቆ ስለ ዝፈጸመ ሲ እግዚአብሔር ንመሲሕነት መሪፅዎ እዩ ካብዞም ወገን ቶም ኢቦናይትስ ዝበሃሉ ወይ ከዓ አብሳውያን ንብሎም ማለት እዩ ኢየሱስ መሲሕ ምዃኑ ዝፈለጠ ሲ ክጥመቕ ከሎ ጥራይ እዩ مش مጥመቕ ከሎ መንፈስ ቅዱስ ወሊድዎ ስለዚህ መሲሕነት ዝረኸ ዝቕተቐብ ዝኾነ ሲ መንፈስ ቅዱስ ከዓ ዝመልኦኑ ሲ ክጥመቕ ከሎ ጥራይ እዩ እግዚአብሔር አምላኽ ይመስገን ገለ ካብቲ ዝብልዎ ዝነበሩ ማለት እዮም ኢቦናይትስ ወይ ከዓ ኢቦኒዝም ዝበሃል ማለት እዩ ስለዚህ ካልእ ካት ዝብልዎ ዝነበሩ እንታይ እዩ ኢየሱስ ክርስቶስ ካብ ሰብ ተወሊዱ ኢየሱስ ካብ ሰብ ተወሊዱ ግን መንፈስ ቅዱስ ተወሊዱ ንኣምን ኮነ እንዲሁ መንፈስ ቅዱስ ስራሕ ሰብኣይ ዘይተኻይደሉ ማለት እዩ መንፈስ ቅዱስ ግን ባዕሉ ዝፈጸመ ስራሕ ሰም ግን እንታይ እዮም ዝብሉ ኣቦ ዮሴፍ ኣዲኻ ማርያም ይብሉ ነይሮም ማለት እዩ እግዚአብሔር አምላኽ ይመስገን ገለ ብዙሕ እንዲሁ ካብቲ ዝብልዎ ግን እዚ ዓይነት ትምህርቲ እዚ ኣብ ጉባኤ ቆስጠንጢንያ ብ331 ኤዲ ዝነበሩ እቶም ኣቦታት ብመሰረት መጽሓፍ ቅዱስ ብመሰረት ቃል ኣምላኽ ነዚ እንታይ ገይሮሞ ፕሮሰስ ገይሮሞ ማለት እዩ ኢየሱስ ክርስቶስ ኣብ ኩሉ ኣምላኽ እዩ ኣብ ኩሉ ኣምላኽ እዩ እግዚአብሔር አምላኽ ይመስገን ኣብ ምድሪ ኣምላኽ እዩ ሰማይ ኣምላኽ እዩ ኣይለዋወጥን ንሱ that's why ኢየሱስ ክርስቶስ ትማልን ሎምን ንዛኣለም ንሱ እዩ እግዚአብሔር አምላኽ ይመስገን ከተናይ ቆሎሴ ምዕራፍ ብዘሎ ምልኣት ኣቦ ክሓድር ኣቦ ሰሚርዎ ኣሎ ብዘሎ እንታይ ምልኣት ኣቦ ክሓድር ኣቦ ሰሚርዎ ኣሎ ኢሳያስ ክርኢ ሓንቲ ናይ መጨረሻ መወዳእታ ገጽና ነን ከይድ እግዚአብሔር አምላኽ ይመስገን ኢሳያስ ምዕራፍ ሶሪ ምዕራፍ ኦኬ ኢሳያስ ምዕራፍ 9 ጥቕሲ 6 ህፃን ተወሊልና ወዲ ተዋሂብና እዩ እሞ እቲ ግዝኣቱ ከዓ ኣብ መንኩቡ እዩ ስሙውን ግሩም መካር ብርቱዕ ኣምላኽ ኣቦ ዘለዓለም መስፍን ሰላም ክስመ እዩ ኣሜን ዶ እንታይ ተዋሂብና ህፃን ተዋሂብና እዩ ህፃን ተወሊልና ወዲ ተዋሂብና እዩ እሞ እቲ ግዝኣቱ ከዓ ኣብ መንኩቡ እዩ ስሙውን ግሩም መካር ኢየሱስ ክርስቶስ እዩ ኣሜን ዶ ግሩም መካር ብርቱዕ ኣምላኽ ንመን ንኢየሱስ ክርስቶስ ብርቱዕ ኣምላኽ እስክበል ወታ እግዚአብሔር አምላኽ ይመስገን ብርቱዕ ኣምላኽ ብርቱዕ ብኹም ዘይኮነ እዚ ብርቱዕ ኣምላኽ ኣቦ ዘለዓለማዊ ንሱ ዘለዓለማዊ እግዚአብሔር አምላኽ ይመስገን መስፍን ሰላም ስመ እዩ ስለዚ ኣብ እግዚአብሔር ሲ ምልዋጥ የለን ስጋ መልባስ ኢየሱስ ክርስቶስ ካልእ ከምዚ ብስጋዊ ኣተሓሳስባ ኣይንርአዮ እሱ ክሽንከር ስለዘለዎ ደም ክፈስስ ስለዘለዎ ብስጋ ክለብስ ናይ ግድን ኮይኑ ግን እሱ ኣምላኽ እዩ ኣሜን ዶ ኢየሱስ ክርስቶስ ኣምላኽ እዩ ንስ እግዚአብሔር ኣምላኽ ኣብ ኣምላኽ ተለዋወጥነት ዝበሃል ነገር የለን ፐርፌክሽኑ ፍጽምና ናይ እግዚአብሔር ውሕስነት እዩ ፍጽምና ፍጽም ኮይኑ ምንባሩ
ንዑ ለውጥ ጓኖ ይንዑ አው ለውጥ ዝባሃል አይሰርሕን እዩ መምሕያስ ዝባሃል አይሰርሕን እዩ አፕግሬድ ዝባሃል ነገር የለን ቅድስና አይወስኽ አይቁንስ ሁሉም ሆይን ዝነብር እግዚአብሔር አምላክ ይመስገን ክብረና አምላክ ይሁን ስለዚህ እግዚአብሔር አይለወጥን እዩ አይለወጥን ስለዚህ መጀመሪያ ዝነገርኩም ዘይተለዋወጥነት እግዚአብሔር እዩ ታርሲ መጀመሪያ ዝራእና ያ እግዚአብሔር አምላክ ይመስገን ነገራት ኩሉ ለወጥ ጠባያት ኩሉ ለወጥ ያምን ሰብ ከም ተዓንቱ ዝነገርኩም ወላ تعال ጸኒሕካሲ ሰለስተ ሰብ ተሓዳታ ጥዩ ብጣዕሚ ለዋህ ሰብ ገልካ ተቀሎም ይሰን ተሓደ ተጣሃለ ክል ምስ በልካ ፍዲያስ ከምዚ ዓይነት ርጉም ሰብ የለን ትብሎ ከምዚ ዝኸፈ ሰብ ገና አፍ ደገ ከይከደኩ ሕጅስ ሰባት ተለዋውጥና ባህሪያትና ተለዋውጥና ሕጂ ዝነበረ ዘለና ጠባይ ካልእ ኮን ይክእል ምሸትካ ካልእ ዝግነና ዝጸሉ ነገራት ምስ መጸና ካልእ ክንከውን ንኽእልና ዝጸልወና ነገር ምስ መጽ ማለት ከባቢና ምሳና ዘሎ አምላክን በዙል ጽሎ አምላክ ይኮን አይጽሎን ይቦ እግዚአብሔር ጽሎን ተራ ኮይነሲ ፍጥረት እዩ ፍጽምና ባህላው ነገር የለ ማለት እግዚአብሔር አምላክ ይመስገን ክብርና አምላክ ይሁን ስለዚህ እግዚአብሔር ዘይተለዋጥነት እግዚአብሔር ወሕስነት ምድሓን ላይ አሜን ነው ታላ ዘይተለወጥ እግዚአብሔር ሲ እግዚአብሔር ፕሮሚስ ዘአቶ ኪዳን ዘአቶ ቃል አባና ተፈጽሙ ውልድ ኮይን እግዚአብሔር አምላክ ይመስገን እንጸልይና ሃሌሉያ እግዚአብሔር የተለዋወጠ ምዃኑ ኣብ ቅድስንኡ ዝውስኽ ነገር የለ ዝቕነስ ነገር የለ አፈላጥነቱ ዝውስኽ ነገር የለ ዝልወጥ ነገር የለ ሁሉ ጊዜ ፍልጠት ዝመልኦ አምላክ እዩ ፍጽምናኡ ሁሉ ጊዜ ይኹም ኢሉ ዝነብር ፍጹም ኮይነ እግዚአብሔር ዝነብር ንዘለዓለም ዘይልወጥ እግዚአብሔር ነገራት ኩሉ ክለዋወጥ ነገስታት ኩሉ ክለዋወጡ ዘመናት ኩሉ ክለዋወጥ ዘይሓልፉ ዝመስሉ ዓበይቲ ነገስታት ክሓልፉ እምበርካ ክሓልፉ ድዮም ዝበሃሉ ነገስታት ሽማምንቲ መንግስታት ክሓልፉ እሱ ግን ዘይሓልፍ አምላክ ዘይልወጥ አምላክ ንዘለዓለም ኣብ ዝፋኑ ዝነብር አምላክ አቡ ሓድሽ ነገር የለን እግዚአብሔር ብርግጽ ሓድሽ ነገር ይገብር እዩ ግን ሓድሽ ነገር አው ይውስኽን እዩ እግዚአብሔር አምላክ ይመስገን ሳላ ዘይተለዋወጥነት እግዚአብሔር ንሕና ይጠፋና እግዚአብሔር ሳላ ዘይምልዋጥ ሳላ ዘይተለዋወጥ እግዚአብሔር በዓል ምሕረት አምላክ በዓል ፍቅር አምላክ እግዚአብሔር አምላክ ይመስገን ምሕረት እግዚአብሔር ንዘለዓለም ዝነብር ጸጋ እግዚአብሔር ንዘለዓለም ዝነብር ሃሌሉያ ትባል ሎምን ንዘለዓለም ሕያዊኻ ኢየሱስ አይተለወጥከና ትማል ሎምን ንዘለዓለም ሕያዊኻ ኢየሱስ አይተለወጥከና ቀደም ዝነበርካ ቅድሚ ምስራት ዓለም ሕያዊኻ ሕጂ ድማ ኣለኻ ድሓር እውን ትመጽእ ኣታ ሕያው ዘለዓለም በይንኻ ጸኒዕካ ትነብር ሕጂ ድማ ኣለኻ ድሓር እውን ትመጽእ ኣታ ሕያው ዘለዓለም በይንኻ ጸኒዕካ ትነብር
تمالن لومن نزل على هياويك يسوس አይተለወጥ ካናምን ትማልን ሎምን ንዘለዓለም ህያዊኻ ኢየሱስ አይተለወጥ ካናምን ቀደም ዝነበርካ ቅድሚ ምስራት ዓለም ህያዊኻ ሕጂ ድማ ኣለኻ ድሓር ውን ትመጽእ ኣታ ህያው ዘለዓለም በይንኻ ጽንዕካ ትነብር ሕጂ ድማ ኣለኻ ድሓር ውን ትመጽእ ኣታ ህያው ዘለዓለም በይንኻ ጽንዕካ ትነብር ሕጂ ድማ ኣለኻ ድሓር ውን ትመጽእ ኣታ ህያው ዘለዓለም በይንኻ ጽንዕካ ትነብር ቀደም ዝነበርካ ቅድሚ ምስራት ዓለም ህያዊኻ ሕጂ ድማ ኣለኻ ድሓር ውን ትመጽእ ኣታ ህያው ዘለዓለም በይንኻ ጽንዕካ ትነብር ሕጂ ድማ ኣለኻ ድሓር ውን ትመጽእ ኣታ ህያው ዘለዓለም በይንኻ ጽንዕካ ትነብር ብባርያኻ ሙሴ ህዝብኻ ክትመርእ ህያዊኻ ባሕሪ ሰንጢካ ክትዕልፎም ከለኻ ህያዊኻ እህታ እስራኤል ሰሚዕካዮ ኢኻ ኣታ ህያው ዘለዓለም በይንኻ ትማልን ሎምን ንዘለዓለም ህያዊኻ ኢየሱስ ይትለወጥካና ታይክብል ብዛዕባኻ ታይክብል ተመስገን ታይክብል ብዛዕባኻ ታይክብል ተመስገን ታይክብል ብዛዕባኻ ታይክብል ብዝምስገን ታይክብል ብዛዕባኻ ታይክብል ምስገን ኣታ ኩሉ ትኽእል ኣምላኽ ጥንቲ ኢኻ መንበርየይ ንዓይ ብሓቂ ኣታ ኩሉ ትኽእል ኣምላኽ ጥንቲ ኢኻ መንበርየይ ንዓይ ብሓቂ
أتقول تخيل أملاك تنتي إيقا من بريي نعاي بحق بحقي أتقول تخيل أملاك تنتي إيقا من بريي نعاي بحق بحقي أتقول لا تنتي إيقا من بريي نعاي بحق ኢየሱስ ክርስቶስ ጎይታዬ አታ ሁሉ ትኽል አምላኽት እንቲ እግዚአብሔር ይመስገን መንበሪና እዩ እግዚአብሔር መንበሪና እዩ ዘይተለዋወጥ እግዚአብሔር መንበሪና እዩ ዘይተለዋወጥ እግዚአብሔር ውሕስነት ምድሓና እግዚአብሔር አምላኽ ይመስገን ውሕስነት መንባርና እግዚአብሔር አምላኽ ውሕስነት ውልድነትና እግዚአብሔር አምላኽ ይመስገን ሃሌሉያ ክብርን አምላኽ ይኹን እግዚአብሔር ሳላ ዘይተለዋወጥ ምዃኑ ሃሌሉያ ክብርን አምላኽ ይኹን እግዚአብሔር አይለወጥን እብቱም ደቂ ያዕቆብ ዘይጠፋእኩም እግዚአብሔር ዘይተለወጠ እዩ እቱ ውልድ አምላኽ ዘይጠፋእኩም እግዚአብሔር ዘይተለወጠ እዩ አነ ንስኻትኩም ዘይምጥፋና እግዚአብሔር ዘይተለዋወጥ ምዃኑ እግዚአብሔር አምላኽ ሃሌሉያ ኪዳኑ አይርስዕ ምሕረቱ አይርስዕ ጸጋኡ ዘዝንጀርበብ እግዚአብሔር ምሕረት እግዚአብሔር ንዘዓለም ዝነብር አምላኽ ይመስገን ሃሌ እግዚአብሔር ንዘዓለም እሙን ኮይኑ ዝነብር እግዚአብሔር ሞ ክብሎ ከሎ ኪዳን ዝኣትወልካ ዘይክብሎ ከሎ ከዓ ዘፍርስ አምላኽ ይኮን እግዚአብሔር ኣብ ኪዳኑ ጽኑዕ አምላኽ እዩ እግዚአብሔር አይለወጥን እዩ ዘይተለዋወጥ ለእግዚአብሔር እግዚአብሔር ይመስገን ሃሌ ውሕስነት ምድሓና እዩ እግዚአብሔር አምላኽ ይመስገን ሃሌሉያ እግዚአብሔር አቦና በጎይታና መድኃኒና በኢየሱስ ክርስቶስ ስም ነመስገነካልና እግዚአብሔር ሳላ ዘይትልወጥ ምዃንካ እግዚአብሔር ሎሙ ካህናትና ሳላ ዘይትልወጥ ምዃንካ ለሙሩድ አምላኽና ሳላ ዘይትልወጥ ምዃንካ ለሙ ምድሓን ዝረኸብና ህዝብና አሞ ነመስገነካልና እግዚአብሔር ኣብ ቅድስናኻ ወሰኽ የለን ምጉዳል የለን ኩሉ ግዜ ቅዱስ ኮይንካ ትነብር ኣብ ፍልጠትካ ውን ሙሳኽ የለን ምጉዳል የለን ኩሉ ግዜ ፈላጥ ኮይንካ ትነብር ማዕሙቕ ትምርምር አምላኽ ኩሉ ትምርምር እግዚአብሔር ኣበኻ ሓድሽ ነገር የለን እግዚአብሔር كل تفولت هم حدش نقدر يلنا حدش نقدر من مكان مقبار بكل ماركات هنا እግዚአብሔር أبغاكن እግዚአብሔር أيتوسخ أيتقدل أو كل تركب كل تفلت ملأت كل زحزك እግዚአብሔር كبرنا عاخ يكون እግዚአብሔር كل جزء لذي الناس تنتنا خنبر እግዚአብሔር زي تلوات مخالك እግዚአብሔር أم نجاراتنا نسخيت لوات እግዚአብሔር أب هوتنا نسخيت لوات እግዚአብሔር أب صبوا كون أب كفون سخيت لوطن እግዚአብሔር እግዚአብሔር سخام حارة تراخون كان زالم محارقة فور تراخون كان زالم فقرقة كل تفلت تراخون كان زالم كل تفلت أملاخة እግዚአብሔር ስለ ሁሉ ነገር ካነ መስገነካ ስለ ቃል ካነ መስገነካ ስለ ህዝብ ዚውን መስገነካ በዚህ ቃል ዚህ ከነስተንትን ሁሉ ጊዜ ረዳና ክብር ሁሉ ናዕካ ይኩን በኢየሱስ ክርስቶስ ስም አሜን። We're not.